ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ኣብ ናይ ሎማዓንቲ ኦፐን ማይክ ወይ ከዓ ክፉት መድረኽ ሓደ ስፔሻል ጋሻ ሒዘልኩም መፅእ ኣለኹ። ሓውና መሓመድ ኢስማዒል ካብ ኦክላንድ ካሊፎርኒያ፣ ዩናይትድ ስቴትስ ኦፍ ኣሜሪካ። መሓመድ ሓወይ፣ ቴንክ ዩ ግዜኻ ፈሊኻ ኣብዚ ሰዓት እዚ ምእንቲ ኣኽብሮት ንራድዮ ኤረና ካብ ዓራትካ ተሲእኻ ቀሪብካ ዘለኻ ብጣዕሚ እየ ዝሕጎስ መሓመድ ሓወይ። ቀንዲ ምኽንያት ናባኻ መደወልየይ ከዓ በዚ ህሉ ኩነታት ኣብ ሱዳን ተጋጢሙ ዘሎ ምስ ናይ ሕብረተሰብና ዝምልከት ኣላጊብካ ከም ተጣባቂ ሰብኣዊ መሰላት መጠን ቁሩብ ከተብርሃልና ገለገለ ሕቶታት ኣለዋን እሞ ክትምልሰልና ኢለ እየ ደዊለ። ዋንስ ኣገይን ብሽመይን ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ዝሃብካና ዕድል ከመስግነካ ፈቱ መሓመድ ሓወይ። ምናልባት ኣብኡ ከለኻ ነዊሕ ዳኣ ተዛሪቡ ከይትብለኒ መኽፈት እምበር፣ ቁሩብ ከዓ መን እዩ መሓመድ ኢስማዒል? ንሕና ከም ተጣባቂ ሰብኣዊ መሰላት፣ ወረ ኣነስ ከም ጸሓፋይ ናይ ደርፊ እንታይ ከ ዘይትገብር ወደይ? እስከ እታ ማይክሮፎን ናባኻ ገድፋ እሞ ቁሩብ ምስታ ነብስኻ ተፋልጠና። ወል ብመጀመርያ ሬድዮ ኤረና ብፍላይ ዮናታን ሃብተ በዚ ኣጋጣሚ ብጣዕሚ ዘመስግነካ። እቲ ትገብሮ ዘለኹም ፃዕሪ ስራሕ ኣዝዩ ዝነኣድ እዩ። ከምዚ ጌርካ ከዓ ምስ ህዝቢ ክተላለየኒ ዝቐረብካኒ ብጣዕሚ እየ ዘመስግን ማለት እዩ። ኣነ መሓመድ እስማዒል ይበሃል። ኣብ ሱዳን ተወሊደ ዓብየ። ድሕሪ ናጽነት ንኤርትራ ኣቲና፣ ብድሕሪኡ ከዓ እንደገና ካልኣይ ስደት ንሱዳን ተመሊስና። ብድሕሪኡ ከምቲ ኖርማል ሰብ ዕጫ ስደት ኣጋጢሙኒ ብባሕርን ብሰሃራን ሰጊረ ሕጂ ኣብ ሕቡራት መንግስታት ኣሜሪካ ይነብር ማለት እዩ። ኩነታት ህዝብና ብዝምልከት ብቐረባ ንከታተሎ ውፅኢት ናቱ ከዓ ስለ ዝኾንና እቲ ስደት ምውላዱ ባዕሉ ውፅኢት ናይቲ ኣንጻር ተወፅዓ ጠጠው ክትብልሲ ሓደ ይድርኸካ ስለ ዝኾነ ኣብ ዝመፃ ከሉ ዕድላት ምስ ረኸብኩ ነቲ ዘሎ ኣብ ዓድና ዝኸይድ ዘሎ ኣካይዳ ጌጋ እዩ ብዝብል ነቲ ዝግበር ዘሎ ወፃኢታት ብልክዕ ዲፋይን ኣብ ምግባር ምስ ከማይ ዝኣመሰሉ ኣሕዋት ምስኦም ከዓ ዓቕመይ ዘፍቀዶ ዘበለ ከዓ ይነጥፍ ማለት እዩ። ነታ ፍትሒ እታ ትድለ ዘላ ኣብ ኤርትራ ከዓ ብልፅግቲ ኤርትራ ንምርኣይ ከዓ ሃንቀው ኢሎም ካብ ዝፅበይዋ ጥራሕ ዘይኮነስ ኣብኣ ኢደይ ኣብ ምስታፍ ዓቕሚ ዝገብር ዘለኹ ዜጋ እየ ማለት እዩ። እዚ ከዓ ግቡአይ እዩ ዝብሎ እሞ ንዓይ ናተይ ፕሮፋይል ንዝምልከት ብዙሕ ፕሮፋይል የብለይን። እዚ ይመስል ማለት እዩ። So, thank you. መሓመድ ሓወይ፣ ሕጂ እስኻ ከም ኣብ ሱዳን ተወሊድካ ዝዓበኻ ሲ፣ እዚ ሕጂ ንሪኦ ዘለና ኩነታት ኣጋጢሙ ዘሎ ኣብ ሱዳን ሓደ ካብቶም ደይ ናይት ትከታተሎ ዘለኻ ኢኻ። ከምቲ ኣብቲ ፌስቡክ ኣካውንት ናትካ ትፅሕፎ ኣፕዴት ትገብረና፣ ካብኡ ተበጊሰ እንድየ ድውለልካ ዘለኹ። እስከ ንገረኒ፣ እንታይ ወሪድዋ ሱዳን? እንታይ ኢና ንርኢ ዘለና? እዋን ብሕፅር ዝበለ ምናልባት ኣብቲ ብዙሕ ዝርዝር ከይኣተኻ እዚ ኩነታት ንምርዳእ ንድሕሪት ምልስ ኢልካ ክትሪኦ ግድን እዩ መስለና፣ ኣነ ብናተይ ውልቃዊ ርእይቶ። እሱ ከዓ እንታይ እዩ እቲ ሱዳን እዚ ሕጂ በፂሖሞ ዘለዉ ደረጃ ንድሕሪት ተመሊስካ በብሓደ ለይዳውን በብሓደ ክትሪኦ ተዘይፈቲንካ ሙሉእ ስእሊ ኣይህልወካን እዩ። እቲ ስእሊ እንታይ እዩ ዝህልወካ ሕጂ መብዛሕትኡ ሰብ ክሪኦ ከለኹ መን ስዒሩ መን ተሳዒሩ፣ ክስተኮ ከምዚ እዩ፣ ክስተኮ ከምዚ እዩ። ኖ፣ ፖለቲካ ከተንብቦ ከለኻ ከተንብቦ ተኾንካ ንድሕሪት ታሪክ ክትውከስ ክትክእል ኣለካ መስለኒ ኣነ ማለት እዩ። ሕጂ ነዚ መወከሲታት ዝኾነና ታሪክ ኣሎ። ሓደ ካብኡ ናጽነት ሱዳን ኣብ 1956 ካብ መግዛእቲ እንግሊዝን ግብፅን ምስ ረኸበት ዘሎ ዓመተ ምህረት ኣገዳስነት ኣለዎ። ኣብ 1958 ፓርላማዊ ምርጫ ምስ ተገብረ፣ ኣብ 69 ዕልዋ መንግስቲ ብኒሜሪ ንኢስማዒል ኣልኣዝሃሪ ብምውራድ፣ ኣብ 83 ካልኣይ ኩናት ሕድሕድ፣ ብ85 ስዋረዝ ዝሃብ ንኒሜሪ ኣውሪዱ ንሓደ ዓመት ዝኣክል ነታ ሃገር ኣመሓዲሩ ድሕሪኡ ንኣሳድቕ ኣልማህዲ ዝሃበሉ ዕለት እዩ። ኣብ 89 ከዓ በሺር ንሳድቕ ኣልማህዲ ኣውሪዱ ዝተረከባ ዕለት እያ፣ በታ ዕልዋ መንግስቲ ዑመር ኣልበሺር ማለት እዩ። ኣብ 99 ቱራቢ ዕልዋ ተገይሩሉ ካብ ስልጣን ዝተኣለየሉ ዓመተ ምህረት እዩ። 2001 ደቡብ ሱዳን ካብ ሱዳን ዝተፈለጠላ ዕለት እያ። ኣብ 2019 ከዓ በሺር ብህዝባዊ ናዕቢ ካብቲ ስልጣን ዝተኣለየሉ እዩ ማለት እዩ። እዚአን እተን ቀንዲ ዓመተ ምህረት ንድሕሪት ተመሊስካ ኩለን ነናተን ፍጻሜታት ኣለወን። ካብዚአን ግን ፒክ ክገብራ ዝደልየ ዘለኹ ኩነታት ሱዳን ንምርዳእ ክልተ ነገር ኣለዋ፣ እተን ዓበይቲ ዝበሃላ። ዒልማናውን ሴኩላሪዝምን ዝበሃላ እየን። ሴኩላሪዝም ማለት ብእንግሊሽ ክትትርጉማ ከለኻ ንገለ ሰማዕቲ ምናልባት መብርሂ ክትከውን፣ to separate the state from religious institution እያ ትብል መስለኒ። ብሕፅር ዝበለታ ክትርዳእ ሕጂ እቶም ኢስላሚስት ዝበሃሉን ኣብቶም ዕልማናውያንን እቶም ኣስላማዊ ተሓሳስባን እዩ መብዛሕትኡ ግዜ እዚ ኩነታት ኣብ ሱዳን ንሪኦ ማለት እዩ። ሕጂ እዘን ክልተ ነገራት ኣበይ ክትሪአን ትኽእል ኢኻ ተኢልካኒ፣ ኣብ 1989 ኣልበሺር ብዕልዋ ክመፅእ ከሎ ቅድሚኡ ዝነበረ ህዝባዊ መንግስቲ ኣውሪዱ እዩ መፂኡ። እቲ ህዝባዊ መንግስቲ ሴኩላር እዩ ነይሩ ክትሪኦ ከለኻ ማለት እዩ። ንዕኡ ዘውረዶ እቲ ኣስላማዊ ተሓሳስባ እዩ። እሱ ከዓ በዓል ኣልቱራቢ ዘተኣታተዎ ብኣልበሺር ተደፊኦም ንኣልበሺር ንሳድቅ ኣልማህዲ ኣልዮም እታ ስልጣን ብከምዚ ደረጃ እዮም ሒዞማ። ን30 ዓመት ከዓ እቲ ኩነታት ከዓ ቀፂሉ ኣብዚ ደረጃ እዚ በፂሕና ክሳብ 2019 ማለት እዩ። ሕጂ እዚ እቲ ቀንዲ ኣብ ሱዳን ዝግበር ኩሉ እቲ ነውፂ፣ እቲ ሓርጎፅጎፅ ገለ ተሪኢኻዮ ሰለስተ ነገራት የጠቓልል። ሓይሊ፣ ፓወር፣ ኣይዲዮሎጂ፣ ካልኣይ እቲ ሳልሳይ ከዓ ረብሓ ወይ ከዓ ናይ ኢኮኖሚ ናይ ቁጠባዊ ኢንተረስት እዩ ማለት እዩ። ሶ እዘን ሰለስተ ፕላስ ተን ዓመተ ምህረታት ብልክዕ ተንቢብካየን ሙሉእ ስእሊ ክወሃበካ ይኽእል። ኣብቲ ካብ 2019 ክሳብ 2023 ዝነበረ ነናተን ፍጻሜታት ምናልባት ግዜ እውን ኣይኣኽለናን እዩ ክዝርዝረን፣ ግን እሰን ናተን ታሪክ ኣለወን። ንሕጂ ንዝምልከት ንሕቶኻ ንዝምልከት ግን ኩነታት ሱዳን ከመይ ኣሎ ተዳ ኢልካኒ፣ ኣብዘን ክልተ ነጥቢ ናይ ኣይዲዮሎጂ ጸገማት ኣሎ ኣብ ሱዳን፣ ፕላስ ከዓ ናይ ቁጠባዊ ሽግራት ኣሎ። ሳልሳይ ከዓ እቲ ናይ ሓይሊ መን ዓብለለ፣ መን ስልጣን ተቆጻጸረ እዩ። እዘን ሰለስተ ነገራት እየን ዘጠቓለላ ክብለካ ዘለኹ ማለት እያ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ። ምሳና ሓውና መሓመድ ኢስማዒል ካብ ኦክላንድ ካሊፎርኒያ ዩናይትድ ስቴትስ ኦፍ ኣሜሪካ እዩ ዘሎ። ኣብ ህልው ኩነታት ሱዳን ኢና ንዕልል ዘለና። መሓመድ ሓወይ፣ ሕጂ እዚ ግርጭት ኣብ ሱዳን ንሪኦ ዘለና፣ ከም ብዙሕ ኣፍልጦ ናይ ሱዳን ዘይብለይ ሕጂ ንኣብነት ኣብ ቴሌቭዥን ኣብ ዜና ክርኢ ከለኹ ሲ፣ ኣብ ማእኸል ከተማ ድብዳብ ነፈርቲ ገለመለ፣ ሰብ ክህሰ ኢኻ ትርኢ ዘለኻ። ሕጂ መን እዩ ንመን ዝድብድቦ ዘሎ? መን እዩ ምስ መን ዝበኣስ ዘሎ? እዚኣ እስከ ነፅረለይ። እወ፣ እንታይ እዩ መሲልካ ዮናታን ሓወይ፣ እቶም ክልተ ሓይልታት እዮም which is ኣብቲ ስልጣን ዘለዉ፣ ነቲ ስልጣን ሒዞሞ ዘለዉ which is እቲ ሓደ ጀነራል ቡርሃን እዩ። እቲ ካልኣይ ከዓ ጀነራል ሒመቲ እዮም ዝበሃሉ። እቲ ሓደ ከም መራሒ፣ እቲ ሓደ ከዓ ከም ምኽትሉ ዝዓይነቱ ማለት እዩ። በቲ ብሓደ ዝነበሩ እዮም ማለት እዩ። ያ፣ ብሓደ እዮም ዝነበሩ እዮም። ግን ስቲል እውን ኣብቲ ዝተሰማምዕሉ ወረቐት ኣላ፣ ኮንስቲቱሽናል ዲክላሬሽን ትበሃል፣ ወረቀት ድስቱርያ ትበሃል ብሽም ኣብቲ ሱዳን ዝተሰማምዑላ ወረቐት። ኣብኣ ክልቲኦም እቲ ሓደ ከም መራሒ፣ እቲ ሓደ ከዓ ከም ምኽትሉ እዮም። እዞም ክልተ ሓይልታት እዮም ሞር ዝበኣሱ ዘለዉ ማለት እዩ። ሕጂ እዞም ክልተ ሓይልታት ከ መነ መን እዮም ተኢልካኒ፣ ሒመቲ ኣብ 1974 ዝተወልደ ካብ ዓሌት መሃርያ ዝበሃል ናይ ርዘይቃት ኣብ ዳርፉር ዝተወለደ ኮይኑ፣ ድሕሪ ባይታ ናቱ ንዝምልከት ማለት እዩ፣ ንሰማዒ ገለ መብርሂ ክኾኖ መታን። ሳልሳይ ክፍሊ እቲ ዝተምሃረ እዩ። ድሕሪኡ ኣብ ሸቐጥ እዩ ኣትዩ። እቲ ሸቐጡ ከዓ ኣግማል ኣብ ምሻጥ፣ ንብረት ኣብ ምግዛእ፣ ኣብ ምምፃእ፣ ኣብ ኢጅፕትን ኣብቲ ዶባት ናይ ኢጅፕትን ሊብያን ተሻድን እዮም ሞር ስፋሕፊሖም ዝርከቡ እቲ ናቱ ዓሌት። እሱ ከዓ ዝነጥፈሉ ከዓ ናይ ሸቐጣ ሸቐጥ እዩ ማለት እዩ። ብኣግማል ምሽቃጥ እዩ። ሕጂ ሓደ ግዜ ነቶም ናቱ ቃፍላይ ወይ ናቱ መሳርሕቲ ዝነበሩ ካብቲ ናቱ ስታት 60 ሰባት ቀቲሎም ማለት እዩ። እቲኦም ሓረካት ዝበሃሉ ሕጂ እዞም ኣንጻርቲ ስርዓት ኣልበሺር ዝቃለሱ ዘለዉ ወገናት ሱዳናውያን ማለት እዩ። ካብ ዜጋታቱ 60 ምስ ቀተሉ እዚ ነድሪ እዩ ንዕኡ ኣንጻርቶም ሰባት ክለዓል ዝገበሮ ማለት እዩ። ሓደ ካብቲ ቀንዲ ነጥቢ እዚኣ እታ ዋይ እሱ ኣብዚ ደረጃ ኣብፅሕዎ ተዳ ኢልካኒ ነዚኣ ተጠቒሙ እዩ ኣብዚ ደረጃ ክበፅሕ ዝኸኣለ ማለት እዩ። ሕጂ እቲ 60 ምስ ቀተለሎም ምስ ኣልበሺር ይራኸብ ብመንጎኝነት ናይ ገለ መራሕቲ ናይቲ ወታደራዊ ሓይሊ ኣብቲ ከባቢ ዝነበሩ። ባይ ዘ ወይ ቡርሃን ሽዑ ኣብ ዳርፉር እዩ ነይሩ ከም መራሒ ማለት እዩ። ንመንግስቲ ሱዳን ንኣልበሺር ወኪሉ ማለት እዩ። እቲ ግን ኖርማል ዜጋ እዩ ነይሩ ኣብቲ ዳርፉር ማለት እዩ። ሽዑ እዛ መልእኽቲ ምስ ሃቦም ንዓይ የዕጥቑኒ፣ ኣነ ነዞም ከምዚ ዝገብሩ ዘለዉ ንዓኹም ሽግራት ዝፈጥሩልኩም ዘለኹም እዞም ሓረካት ወይ ድማ እዞም ኣብዚ ከባቢ ዝቃለሱ ዘለዉ ወገናት ንዖም እዚ ከጥፍኦም ይኽእል እየ ኢሎም። ሕጂ ሓሲቦም ሓሲቦም መወዳእታ ኦኬ ኢሎም ነዚ ሰብ እዚ የዕጥቕዎ ማለት እዩ። ምስ ኣዕጠቕዎ ሙሉእ ሓይሊ እሱ ዘድልዮ፣ ምክንያቱ ቡርሃን ክገብሮ ዘይከኣለስ እዚ እዩ ገይሩ፣ ኣኮምፕሊሽ ገይሩ። እዚ ከዓ ንኣልበሺር ዓብዪ ድርኺት ፈጢሩሉ፣ ኣብ ዓይኒ ኣልበሺር ክኣቱ ከዓ ሓጊዝዎ ማለት እዩ፣ ንሕሜቲ ማለት እየ። ሽዑ ክንደይ ይቀቲሉ ተዳ ኢልካ ን300,000 ጸለምቲ ዜጋታት ናይ ኣፍሪቃ ዲሰንት ዝኾኑ ንዖም ቀቲሉ ማለት ኢሊሚኔት ገይሮም፣ 1 ሚልዮን ዝኣኽሉ ሰባት ከዓ ዲስፕሌስ ክሳይ ኮይኖም ካብቲ መረበቶም ተፈናቂሎም ማለት እዩ። ብድሕሪኡ እዚ ኣብ 2003 እዩ ዝኸውን ዘሎ። ብድሕሪኡ 2013 ኣብ ፓርላማ ብወግዒ ነዚ ሰብ እዚ እንታይ ገይሩ ሸይምዎ፣ ከም ጀነራል ሸይምዎ፣ ስልጣን ሂብዎ። ፕላስ ከዓ ገለ ናይ ዕደና ኣብ ጀበል ኣሚር ዝበሃል ቦታ ናይ ዕደና ናይ ወርቅን ገለን ነይሩ። እሱ ከዓ ንዕኡ ክወሃቦ ከም እሱ ክስታይ ጋቨርን ክስታይ ክገብሮ ኣድሚኒስትሬሽን ናቱ ክስታይ ከመሓድሮ ዕድል ተዋሂቡ ማለት እዩ። ካብዚ ሓይሊ እንዳደለበ መፅዩ፣ ሓደ ቁጠባዊ ሓይሊ፣ ካልኣይ ከዓ ብሓፈሻ እቲ ፋይናንሻሊ ነብሱ እንዳኸኣለ መፅዩ ማለት እዩ። ድሓር ፀኒሑ ኣልበሽር በቲ እሱ ዝገብሮ ዝነበረ ንጥፈት መንእሰይ እዩ ገለ ምስ ረኣየ ኣብቲ ናይ ሙእተመር ኣልወጠኒ ፍርሓት ነይርዎ፣ ኩዴታ ከይግበር ከይገብርሉ ከምኡ ዓይነት ስግኣት ስለ ዝነበሮ ኣብኡ ከሎ ኣብቲ ናቱ መድረኽ እንታይ ገይርዎ፣ ሪክሩት ገይሩ ከምዚ ሒመቲ ምሻሎ ከም ናይ ሙገሳ ዓይነት ሽም እያ። ንዓይሲ ክስታይ ማለት ብዓረብሲ ሒማይቲ ዝዓይነቱ ንዓይ ፕሮቴክሽን ናተይ ፕሮቴክሽን ኢኻ ዝዓይነቱ እዩ። እታ ቃል ብቃል ክስታይ እዋ ከምኡታት እያ ክስታይ ገይርዋ። ሽዑ ከምኡ ገይሩ ናይ ዳዕመ ሰሪዕ ወይ ድማ ብእንግሊሽ ራፒድ ሳፖርት ፎርስ ንብሎ ክስታይ ትካል ክኸፍት ኣፍቂድሉ። ካብኡ እዩ እዚ ሰብዚ ዳርጋ ኢንተርናሽናሊ እናተፈልጠ መፅዩ ማለት እዩ። ሓደ ኢንተርናሽናል እዚ ICC ዝበሃል ኮርት ናይ ዘሄግ ዘሎ ንኣልበሺር በቲ እሱ ዝገበሮ እዚ ሕሜቲ ዝገበሮን ጀኖሳይድ ንኣልበሺር ኣብ ICC ክርከብ ከም ዘለዎ ዘፍቀደት ኩነት እያ። ሕጂ እዚ ምስኡ ዳርጋ ናይ ጥቡቕ ዝኾነ ሽርክነት ክሕዝ ገይርዎ ኣኽኢልዎ ክንብል ንኽእል ማለት እየ። ሕጂ እዚ እቲ ሕሜቲ እዩ። እቲ ቡርሃን ካብቲ ናሽናል ኣብ 1960 እዩ ተወሊዱ። ካብ ናህረ ኒል ዝበሃል ኤርያ እዩ። እሱ ከዓ ኣብቲ ወተሃደራዊ ክስታያት እዩ ሞር እቲ ትምህርቱ፣ እቲ ካልእ ክስታዩ ጀነራል እዩ፣ ኦፊሻል ክስታይ ዝኾነ እዩ። ብመስርዕ ናይቲ ወተሃደራዊ ክስታያት ዝሓለፈ እዩ። ሕጂ እዚኦም ክልተ ወገናት ኣብቲ ናይ ንኣልበሺር ኣብ ምውዳቕ ታራ ነይርዎም ኣብ 2019። ምስ ኣልበሺር ዘይኮነ ምስቲ ህዝቢ ወጊኖም ንኣልበሺር ክእለ ካብቲ ስልጣን ክወርድ፣ ንኣልበሺር ከዓ ናብቲ እስር ቤት ክወስድዎ ተሓባቢሮም ምስቲ ህዝቢ ተሻሪኾም ኣንጻር እቲ ዝነበረ ስርዓት ዝተሰለፉሉ እዩ። እዚኣ ሕጂ ብሓደ ከስርሖም ክኢሎ ነዞም ክልተ ወገናት ማለት እዩ። እቲ ኩነታት ቀፂሉ ድሓር ከዓ ምስ ተሰማምዑ እቲ ሼር ኦፍ ፓወር ነቲ ሓይሊ ነቲ ዘሎ ናይ ሱዳን ሓይሊ ናይ ሱዳን ምሕደራ በሎ ገለ በሎ ክማቐልዎ ምስ ተጀመረ እቲ ኣብ መንጎ ሲቪላውያንን ወተሃደራውያንን እቲ ምምቕቓል መፅዩ ማለት እዩ። ሕጂ እቲ ወተሃደራዊ እሱ እቲ ሓላፊ፣ ቡርሃን እቲ ሓላፊ፣ እዚ ከዓ ምኽትሉ ክኸውን ብከምዚኣ ከዓ ተሰማሚዖም ማለት ናቶም ሼር እሱ እዩ ነይሩ ኣብቲ ወረቐት ድስቱርያ። ሓደ ካብቲ ዓብዪ ፀገም ከዓ እሳ እያ ማለት እዩ። ሕጂ እዚ ትሪኦ ዘለካ ደብዳብ እታ ሚሊታሪ ኢንስቲትዩሽን ኣብ ሱዳን ሲ ሓደ ወተሃደራዊ ሓይሊ ክህሉ ኣለዎ ይበሃል ስለ ዝነበረ፣ እቲ ወረቐት ከዓ ዝተሰማምዕሉ ከዓ ከምኡ እዩ ስለ ዝነበረ ከምኣ ክትከውን ኣለዋ ተባሂላ። ሕጂ እዚ እሱ እንታይ ኢሉ ኣብቲ ናይ ግዜ እዮም ተፈላልዮም እዩ ዝበሃል። ሕጂ እቲ ግዜ እንታይ እዩ? እቲ ሓደ 2 ዓመት ኢሉ፣ እቲ ሓደ 10 ዓመት ኢሉ። ውሽጢ 10 ዓመት ኢና ጆይን ንገብር እምበር ሙሉእ ብሙሉእ ኣብ ውሽጢ 2 ዓመት ኣይከውን እዩ ተባሂሉ። ሕጂ እዚኣ ፍሪክሽን ተፈጢራ ኣብ መንጎ ክልቲኦም። እዚኣ ሕጂ ሓደ ወተሃደር ደኣ እምበር ክልተ ወተሃደር ክህሉ ኣይፍቀድን እዩ ኣብ ሓደ ሃገር። ስለዚ ወይ ክትኣቱ ኣለካ፣ ተዘይኣቲኻ ከዓ ክትእለ ኣለካ ዝዓይነቱ ክስታት ውሳነታት መፅዩ። መን እዩ ንመን ከምኡ ዝብሎ ዘሎ ሕጂ? ቡርሃን። ቡርሃን ንሕሜት። ንሕሜቲ ከምኡ ይብሎ ኣሎ ማለት እዩ። ሕጂ እዚ ሕጂ ኣብ ክልቲኦም ዘሎ ፀገም ጥራሕ ዘይኮነሲ ዋላ ናይ ደገ ሓይልታት ፅልዋ ኣለዎም። ምክንያቱ እወ፣ ናብኣ እያ ክመፀካ ደልየ። ሕጂ ናብታ ናይ ኩሉ ሻብ ከምዚ ዕግርግር ክፍጠር ከሎ ዓረቕቲ ድዮም ወይ ኣማኸርቲ ዝፀንሑ ድዮም ሽርካ ዝፀንሑ ሽዑ እዮም ምስ ፍልፍል ዝረኣዩ። ከም ዝሪኦም ዘለኹ ቡርሃንን ሕሜትን ነናቶም ፀግዒ ዝሓዙ እዮም ዝመስሉ ዘለዉ፣ ከም ቲፎዞ ዘለዎም ዋላ ሓገዝ ዘለዎም። እስከ ንገረኒ ሕጂ ቡርሃን ዝድግፉ መን እዮም? ንሕመቲ ኣብ ጎንኻ ኣለና ዝብሉ ኸ በዓል መን እዮም? እወ፣ ሓደ እቲ ዝዓበየ ንቡርሃን መን እዩ ዝድግፎ ተኢልካኒ፣ ህዝቢ ሱዳን ብሓፈሻ፣ ህዝቢ ሱዳን ኩሉ ዘይኮነስ መብዛሕትኡ እቲ ህዝቢ ሱዳን ኣልቡርሃን እዩ ዝድግፍ ክትብሎ ትኽእል ኢኻ። ሓደ እቲ ሕጋዊ እዩ። እቲ ሓደ ግን ሚሊሻ እዩ። ክድግፎ ናይ ዘሎም ተኽእሎ ኣዝዩ ጸቢብ እዩ። ካልኣይ ከዓ ቀታሊ እዩ፣ በቲ ዓይኒ ናይቲ ፓብሊክ ናይ ሱዳን ማለት እዩ ክትብል ከለኻ። መን እዩ ንሕሜቲ ዝድግፍ ተዳ ኢልካኒ፣ ኣለዎ እቶም ኢንተረስት ዘለዎም ከም በዓል ኢማራት፣ ጎኦን፣ ከም በዓል ራሻ፣ እዚኦም እቶም ቀንዲ ንሕሜቲ ዝድግፉ ክትብሎም ትኽእል ኢኻ። ዋላ ኤርትራ እውን ኣብዚ ቀረባ ግዜ እቲ ቃሉ ቀይሩ እቲ ሓይሊ ሚዛን ኣበይ ከም ዘሎ ስለ ዝቐየረ ደኣ እምበር ምስ ሕሜቲ እዩ ነይሩ ናቱ ክስታይ። ምክንያቱ ኣፈኛ ናይ ራሻ ኮይኑ እዩ ቀሪቡ ኣብቲ መጀመርያ ማለት እዩ። ምክንያቱ ቫንገር ትበሃል ናይ ራሻ፣ ቫግሚር ጋ ቫንገር ትበሃል ናይ ራሻ ክስታያት ኣላ። ንዓኣ ናታ ኣድቮኬት ኮይኑ እዩ ቀሪቡ ክትብሎ ትኽእል ኢኻ። ምክንያቱ it's all about ምስቲ ረብሓ እዩ። ድሓር ግን እቲ ስቴትመንት ናቱ ቀልጢፉ ኣየውፅኦን። መን ይስዕር እስከ ንርአ እሞ ብድሕሪኡ ናህና ኮንትሪቢሽን ክረአ እዩ ተባሂሉ እዩ። ከም ስትራተጂ ተጠቒሙ ኣፅኒሖም ኣብ መወዳእታ መንግስቲ ኤርትራ ኣብዚ ቀረባ ዝገበራ ኢንተርቪው ብዛዕባ ኣቕሩብ ምስ ብርሃን ከም ዘሎ ሓቢሩ ማለት እዩ። ሕጂ ምስ ሕሜቲ ዘለዉ ከምቲ ዝቐዲመ ዝገለፅክዎ ኢማራትን ብክሳይ ዝረኣዩ ማለት እዩ፣ ብዓብዩ ዝረኣዩ ኢማራትን ራሻን ኣብ መንጎ ብዙሓት ኣለዉ። ግን እዚኦም ክልተ እቶም ዓበይቲ ተፃወቲ ክሳይ እዮም ኣብቲ ናቱ። እንታይ ጥቕሞም? እንታይ ጥቕሞም ኣይተረድኣኒ። ነቲ ናይ ወርቂ ናይቲ ናይ መዓድን ድዩ ዋላ? ሓደ ኣብቲ ኩነታት ኣብ ስዑድያ ኣብ ሊብያ ኣብ የመን ተካይዶ ዝነበረት ውግእ ሱዳን ወተሃደራት ናይዞም ሕጂ ራፒድ ሳፖርት ፎርስ ንብሎም ዳዕመ ሰሪዕ ንብሎም ናይ ሕሜቲ እዮም ናብኡ ተሳቲፎም ንስዑድያ ወኪሉ። እሱ ኢማራት ኣብ ምትእትታው ኣብ ሊብያ፣ ስዑድያን ኢማራትን ኣክቹዋሊ ኢማራት ኣብ ምትእትታው ኣብ ሊብያ ክትገብር ከላ ከዓ እሱ ከዓ ንኢማራት ወኪሉ እዩ ኣብ ሊብያ ዝነበረ ኩነታት ከዓ ተሳቲፉ ርኢናዮ ኮይንና። ሕጂ እዚታት ሓደ እቲ ረብሓ ኣሎ፣ ካልኣይ ከዓ እቲ ዝገብሮ ዝነበረ ሓገዛት ኣሎ። ኣብኡ ክንደይ ኣሳቲፉ ነይሩ? 40,000 ወተሃደራት እዩ ኣሳቲፉ። ኣብ በዓል የመንን ኣብ በዓል እቲ ክስታይን። ሕጂ እዚ ሓደ ረብሓ ኣሎ፣ ካልኣይ ከዓ ናይ ወፃኢ ዝምድናታት ኣብ ምግባር፣ እቲ ናቱ ንፉዝ ኣብ ምስራት ሓገዝቲ እዮም እዚኦም። ሓደ ራሻ በቲ ሓደ፣ በቲ ሓደ ከዓ ኢማራት፣ እዞም ክልተ ብዕብይ ዝበለ ዝረኣዩ ማለት እየ። ማለት እቲ ረብሓ እዩ ማእከል ዝገበረ እዩ። እዚኦም ክልተ ከዓ ንሕሜቲን ቡርሃን፣ ኢጅፕት ኣላ ምስኡ፣ ፕላስ ህዝቢ በዓሉ ብሓፈሽ ብዓብዩ ኣሎ ምስኡ፣ እቲ ዝዓበየ ነገር ማለት እየ። ሕጂ እዞም ክልተ እዮም ሞር ክግለፁ ዝኽእሉ። ስዑድያ ኢነን ኣወት እያ ዘላ። ኣሜሪካ ኣብዚ ናይ ብዙሕ ሮል ክትገብር ኣይተረኣየትን። ሓደ ካብታ ሃገር ዳርጋ ጠቕሊላ ካብ ትወፅእ ብዙሕ እያ ገይራ፣ ሳንክሽን ኣብ ሱዳን ስለ ዝገበረት ብዙሕ ኢድ ብዙሕ ኮንትሮል ኣይነበራን። ብርሑቕ በዞም ናይ NGO ትሰርሖ ስራሕ እዩ እምበር ብዳይሬክት ኢንጌጅመንት ኣይነበራን ኣሜሪካ ኣብታ ሃገር ብፍላይ፣ ኣብቲ ዞባ ይብለኒ፣ ኣብታ ሃገር ብፍላይ ኣይነበራን። ሕጂ ብዙሕ ፕሬዘንስ ስለ ዘይብላ ኣሜሪካ፣ ኣሜሪካ ኣላ ክትብላ ኣይትኽእልን ኢኻ። ግን የብላን ከዓ ኣይትብላን ኢኻ። ኣለዋ እታ ናታ ኤምባሲ ነይርዋ፣ ተካይዶ ዝነበረት ናይ NGO ስራሓት ነይርዋ ውሽጢ፣ ነዞም ረድኤትና ስደተኛታት ኣብ ምግባር ከዓ ኣሜሪካ ከዓ ፅልዋ ኣለዋ በቲ ዝግለፅ ማለት እየ። ሕጂ ናይ ቡርሃን ሓገዝቲ ተዛሪብና፣ ናይ ሕሜቲ ሓገዝቲ እውን ከምቲ ቀዲምና ዝገለፅናዮ እዩ ማለት እዩ። So yeah. إذاعة إرينا، صوت مستقل لإريتريا. መሓመድ ሓወይ፣ ሕጂ ብዛዕባ ሱዳን ክንዕልል ከለና መብዛሕትኡ ግዜ እዚ ሕጂ ሓድሽ ዘረባታት ንሰምዖ ኣብ ጉዳይ ናይ ሃገርኩም ዘይትገብሩ፣ ናይ ሱዳን ናይ ጎረቤት ሃገራት እንታይ ኣተወኩም ድዩ ዝብል። ግን ክንርኢ ከለና ኣብ ሱዳን ዘሎ ህዝቢ ኤርትራ ውሑድ ኣይኮነን። ካብ ክንደይ ዓመታት ኣትሒዝካ ማለት እዩ። ኣብ ሱዳን ሲ ማእለያ ዘይብሉ ህዝቢ ኤርትራ እዩ ዝነብር ነይሩን ዘሎን። ኣብኡ ከለኹ ምስቲ ናይ ፕረዚደንት ኢሳያስ ዝሃቦ ቃለ መጠይቕ እንደ ኣብኡ ከለኹ ከላግቦ ደልየ። ሓደ ንስኻ ከም ተጣባቂ ሰብኣዊ መሰላት ክትከታተሎ ከለኻ ህሉው ኩነታት ናይ ስደተኛታትና እንታይ ይመስል፣ እዞም ኤርትራውያን ኣብኡ ዘለዉ? ካልኣይ ፕረዚደንት ኢሳያስ ዶብና ብሰማይ ብባሕሪ ብመሬት ክፉት እዩ፣ ንፀገም ዘለዎ ንክምለስ ብዘይገድስ እንታይ ማለት ዋላ ወፃእተኛታት ይኹኑ ክብል ከሎ ንዓና ዘምልከት ድዩ ነቶም ኤርትራውያን? ከምኡ ጥራሕ ዘይኮነስ ነቶም ቀደም ኣብኡ ዝነብሩ ዝነበሩ ድዩ ዋላ ነዞም ሕጂ ንኤርትራ ነቲ ስርዓት ገዲፎም ዝወፁ? What do you think? እንታይ ይስምዓካ ከምዚ ክትሰምዕ ከለኻ? Well፣ ሓደ እቲ ናቱ ዝሃቦ መግለፂ ኣብቲ ኢንተርቪው ብዙሕ ክስታይ ስፍሓት ነይርዎ፣ ግን ፅሙቕ ኣቢልካ ክትሪኦ ከለኻ ክስታይ ኣይነበሮን። ከምዚ ልክዕ ነዚ ዳይሬክት ዝገበረ ዝብል ኣይነበሮን። ብሮድ ዝኾነ መሰጅ እዩ ነይሩ። ሓደ እቲ ወድዓዊ ኩነት እንታይ እዩ፣ እቲ ክሕተት ዘለዎ እንታይ እዩ፣ እቲ ፖሊሲ ናይ ኤርትራ ሲ ትዋርድ ሬፊጅስ ክኣትውሎም እንተኮይኑስ መን ንመን እዩ? እቶም ክኣትዉ ተደልዩ ዘሎ ተደኣ ሓቲቶም እዞም ሓደሽቲ ካብ ኤርትራ ዝወፁ ድዮም ዋላስ ኣብኡ ብዙሕ ዓመታት ካብ 1960 ኣትሒዞም ክሳብ ሕጂ ኣብኡ ዘለዉ ድዮም ክኣትዉ ተደልዮም ዝበሃል ዘሎ? ከመይ እዩ ንፁር ኣይገበሮን። ካልኣይ ክኣትዉ ተኮይኖም ከ ንዕኦም ዝኸውን ነገራት ተዋዲዱ ኣሎ ድዩ? ሕጂ ንኣብነት ሲ ቴንዳይ ንገብርን ገለይ ንገብርን ሰብሲ ዋላ ሓንቲ የብሎም እዚኦም። ገዛ ክካረዩ ይክእሉን እዮም። ገዛ ከዋዲድካሎም ዲኻ ንክራይ ዝኸውን? ሕጂ ብዙሕ ነገራት ኣሎ እዚ ክሕተት ዝግብኦ ማለት እዩ። ዋይ ከምኡ ዝብሉ ዘሎ ተኢልካኒ ኣነ ኣለኹ ረኣዩኒ ዝዓይነት እዩ ሓደ። ካልኣይ ከዓ እቲ ሓሲብዎ ዝነበረ ቀዲምና ከም ዝበልናዮ ምስ ሕሜቲ ናይ ምዃን ድልየት ስለ ዝነበሮ እሱ ምዃን ምስ ኣበዮ ገይረ ኣለኹ፣ ከምቲ ካልእ ዝብሎ ይብላ ኣለኹ ንክብል ከስምዕ ኢሉ ደኣ እዩ እምበር ኣብቲ ሪያሊቲ በፂሕካ ሓቀኛ ዝኾነ ክስታያት ኣይኮነን። ምክንያቱ ንህዝብኻ ክትከውን ዘይከኣልካ ንካልእ ሰብ ክትከውን ኣይትኽእልን ኢኻ። ክንደይ እዩ ሱዳናዊ እዩ ንኤርትራ ዝኣቱ ብኤርትራ ከዓ ዝኸይድ ትዳ ኢልካኒ ዳርጋ ቢሎው ዚሮ ክትብሎ ትኽእል ኢኻ። ምናልባት ሓደ ሚእታት ክህሉ ይኽእሉ እዮም፣ ኣረኒ ኣነ ዘይረኣኽዎ ነገር። ግን ብሓፈሻ ድሌት ሱዳናውያን ናብ ኤርትራ ብዙሕ ክስታያት የለን ዳርጋ። እቲ ኤርትራዊስ ካብ ዓዲ ዝወፅእ እምበር ንዓዲ ዝኣቱ ሰብ ብዙሕ ስለ ዘይትርኢ ማለት እዩ። ብኣንፃሩ ንሱዳን ንቻድ፣ ነተን ጎረባብቲ ሃገራት ንበዓል ስዑድያ ንበዓል ሳውዝ ሱዳን ዝኸዱ ብዙሓት እዮም፣ ትሰምዖ ኢኻ ከዓ ማለት እዩ። እዚ ኩነታት ዝፈጠሮ ከባቢ ሕጂ እንታይ መሰለካ ኔቸር ናይ ሱዳን ክንርዳእ ተኮይና 18 ስቴታት ኣለዋ ኣብ ሱዳን። እተን 17 ስቴት ዳርጋ ደሓን እየን፣ ሪላቲቭሊ ደሓን እየን። እታ እንኮ ስቴት ፀገማት ዘለዋ እታ ካርቱም ትበሃል ስቴት እያ። ሕጂ ካብዚ ሕጂ እቲ ሰብ ናብቲ ከባቢኡ ዘለዋ ስቴታት እዩ ዝኸይድ ዘሎ። መደኒ ዝኸይድ ኣሎ፣ እንታይ ኢኻ ትበሃል እዚ ፖርት ሱዳን፣ ከሰላ፣ ገዳርፍ፣ ናህረ ኒል፣ ኩሉ ናብቲ ከባቢታት ዝኸዱ ብዙሓት እዮም። ናብ ዓዶም ናብ ቀደም ዝነበረ ናብ ትውልዲ ዓዶም ዝምለሱ ብኡ ገይሮም ከዓ ብስዑድያ ገይሮም ናብ ፖርት ሱዳን መፂኦም ብስዑድያ ገይሮም ዝወፁ ከዓ ብዙሓት እዮም ማለት እየ። ሕጂ ናይ ኤርትራ ማለት ዳይሬክት ክንዛረብ ተኮይንና እስያስ ኣለኹ ረኣዩኒ ደኣ እዩ እምበር ተዘይሪኢኹም ንፅባሕ ንጎ ዝኾነ ተገይረሲ ምሽ ኣይሕተት እዩ ነዚ ዓይነት እዩ በቃ። ኣሎ እቲ ናይ ዓቕሊ ፅበት መልእኽቲ እዩ ናቱ መልእኽቲ እምበር ኣብ ሪያሊቲ በፂሕካ ምስ ጎረቤት ክትገብሮ ዝግበአካስ ኣቐዲምካ ኢኻ ስቴትመንት ተውፅእ፣ ዶባትካ ትኸፍት፣ ኢንቮይ ናትካ ትሰድድ፣ ዝግበር ብዙሕ መስርሓት ኣሎ። ከምቶም ኢትዮጵያ ዝገብርዎ ዘለዉ ነው። ኩለን ሃገራት ከዓ ዜጋታተን ካብኡ ከዓ ስሒበን እቲ ኤምባሲ ናሕናሲ ኣሎ ድዩ የለን፣ ተሳሒቡ ተወፂኡ፣ እንታይ ርእይቶ ክብዚ ኣብዚ ኣርእስቲ ብዙሕ ኣይዝረብን እዩ። ሕጂ ንሕና ኣረኖ ኣብዚ ኣርእስቲ ብዙሕ ክበሃል ይከኣል እዩ። እታ ሓንቲ ኣነ ክሰዳ ዝደሊ መልእኽቲ ተልያ ግን ኤርትራውያን ብፍላይ እዞም ሓደሽቲ እቶም ቀደም ዝመፁ እኳ ደሓን እዮም፣ ሪላቲቭሊ ደሓን እዮም፣ ምስቲ ህዝቢ ኣሲሚሌት ዝገበሩ እዮም። እዞም ሓደሽቲ ግን ከም ለበዋ እንታይ ምበልኮም ኣነ ናብቲ መዓስከራት ስደተኛታት ኦም ጉርጉር፣ 26፣ ሸገራብ ብቐረባ ክኸድዎን ዝኽእሉ ናብኡ ከይዶም ንግዜኡ ክዕቀቡ በዚ ኣጋጣሚ ፃውዒት ይቐርብ ኣነ ማለት እዩ። ሕጂ ብኡ ኣትሊስት ካልእ ስኢኖም መዕቆቢ ኣይስእኑን እዮም። ዝብላዕ ዝስተ ከዓ ካብቲ ህዝቢ ከምቲ ህዝቦም ስለ ዝኾኑ ግድን ኣይክስእኑን እዮም ኖ። እዚታት ምበልክዎም። ተዘይኮይኑ ኣብ ሱዳን እሞ ከዓ ኣብ ካርቱም ምፅናሕ ሓደ ነቶም ኣሸበርቲ ምክንያቱ ክስታይ ስለ ዘየለ ሕጊ ስለ ዘየለ እቲ መንግስቲ ከዓ ከምቲ ዝድለ ፋንክሽን ይገብር ስለ ዘየለስ ንሓደጋ ቁልዓት እዮም። ወረቐት የብሎምን፣ ቋንቋ የለን፣ ብዙሕ ነገራት ኣለዉ ፀገማት። ማይ ዝስተ የለን፣ ዝብላዕ የለን። ዋላ ሓዋላ ክሰድድ ተኾንካ እውን ክሰደሎም እውን ኣይትኽእልን ኢኻ። ምክንያቱ እቲ ስዩላ ዝበሃል እዚ ካሽ የለን፣ ካሽ ፍሎ የለን ኣብኡ። ሕጂ ካብ ከምኡ ርሕቕ ኢልካ ኣብተን ወይ ኣብተን ከባቢታት ከተማታት ወይ ከዓ ዝሓሸ ከዓ ናብ ስደተኛታት ክትዕቀብ ከለካ ኣብ ትሕቲ UN ይሓይሽ በሃላይ ኣነ ማለት እዩ። ኩነታቶም ሕጂ ናይዞም ኤርትራውያን ንኣብነት እንታይ ይመስል? ርዳእኒ እዩ ብዙሕ ግዜ ዳርጋ መዓልታዊ ርክብ ከም ዘለካ፣ ከም ትድውል፣ ከም ተጣባቂ ሰብኣዊ መሰላት ጥራሕ ዘይኮንካስ ቤተሰብ እውን ኣብኡ ስለ ዘለውኻ ማለት ዓድኻ እዩ ኣብኡ ተወሊድካ ድሕር ዓቢኻ። ስለዚ እንታይ ይመስል ኣብዚ ሰዓት እዚ? ሱዳን ገዲፎም ሲ ናብቲ መዓስከራት ጥራሕ ዘይኮነስ ናብ ካልእ ሃገራት ንኣብነት ኢትዮጵያ ኣትው ኣለዉ ገለ መለኹምታት እየ ሰሚዐ ኖ። ሓቅነቱ ማዕረ ክንደይ እዚ? ሕጂ ኩነታት ሱዳን ብሓፈሻ ነቲ ሱዳናዊ እውን ሱዳን ኣይኮነቶን እንዳ ዘላ ፀገም እዩ ወሪድዎ ዘሎ እቲ ህዝቢ ብሓፈሻ ማለት እዩ። በዚ ኣጋጣሚ ምሕረት የውርደሉ ከም ተደናጋፂ መጠን ማለት እየ። ሕጂ ሱዳን ሕጂ 18 ስቴት እየን ዘለዋ ኣብ ሱዳን። እተን 17 ብተዛማዲ ደሓን ዝኾና እየን። እታ ሓንቲ ፀገም ዝዓበየ ሽግር ዘለዋ እታ ሓንቲ ስቴት እያ። Which is ንሳ ከዓ ካርቱም እያ ማለት እዩ። ካርቱም ከዓ ከምቲ ኩልና ንፈልጦ እታ ቀደም ንፈልጣ ካርቱም ስለ ዘይኮነት ሕጂ ሰብ እንታይ ይገብር ኣሎ ተኢልካኒ ካብቲ ካርቱም ብእነቲ ናይ ሲስፋየር ክስታት ተጠቒሙ ናብተን ደሓን ዝኾና ስቴታት ገሊኡ ዝኸይድ ኣሎ፣ ገሊኡ ከዓ ዓቕሚ ዘሎ ከዓ እቲ ዶብ ሰጊሩ ከዓ ንኢትዮጵያ ዝኣቱ ኣሎ፣ ንካልእ ዓድታት እውን ዝኣቱ ኣሎ። ሕጂ እታ ሓንቲ ዝጥቀሙላ ዘለዉ እንታይ እያ? ገለን ሃገራት ኣለዋ ቪዛ ዘፍቅዳ፣ ብቪዛ ከዓ ትኣቱ። ንኣብነት ኢጅፕት ከምኡ እያ፣ ከምኡ ዝብል መምርሒ እዩ ዘሎ ክሳብ ሕጂ፣ ሕጂ ተዘይቀይራቶ። ኢትዮጵያ ግን ከምኡ ዝብል መምርሒ የብላን። ኣብኡ ከላ ይእቶ እያ መስለኒ ተዘይተጋግየ እቲ ናታ ክስታየት ማለት እዩ፣ ፖሊሲ ሕጂ ዘሎ ውፅኣቶ ዘላ ማለት እዩ። ሕጂ ሰብ ናብ ኢትዮጵያ ዝኸይድ ብዙሕ ኣሎ። ኣነ እንታይ ምበልኩ መሲልካ፣ ምናልባት እዚ ኩነታት መጀመርያ ነብስኻ ክትድሕነሉ ዝግበአካ ኩነት እዩ ኣብዚ ዘለናዮ ሰዓት። It's not about ካልእ ክትሓስብ እውን ኣይትኽእልን ኢኻ። ኣብ ካርቱም እንተ ኮይንካ ዋላ እቲ ዝስደድ መቑነን ዋላ እቲ ስደት ሓዋላ ዋላ እውን ገንዘብ ሃሊካ እውን ትገዝአሉ ትካል እውን የለን። ዳርጋ ኩሉ ዓኒ ኩሉ ዳርጋ ኣብ ክስታይ እዩ ዘሎ። ክስታይ የለን። ሰላም ዝበሃል ኣብታ ዓዲሲ የለን። ካርቱም ብፍላይ ማለት እዩ። ወይ ኣብተን ከባቢአን ዘለዋ ስቴታት ከሰላ ድዩ ገዳርፍ ድዩ መደኒ ድዩ ዋላ እውን to that extent ናብቲ ካልእ ክስታያት ተኸዱ እቲ ዝሓሸ እዩ። ከምኡ ተዘይክኢሎም ኣብኡ ምንባር እውን ዝኸብዶም እንተኮይኑ እታ ካልኣይቲ ከም ምርጫ ዘላ ኣብቲ መዓስከራት ምስቲ ህዝቦም ምሕዋስ እያ። ንግዚኡ at least ከም ግዜያዊ መዕቆቢ ኢሎም ዝጥቀሙላ። ሓደ እቲ ዝብላዕ ዝስተ ኣይሰኣኖምን እዩ። ካልኣይ ህዝቦም ስለ ዝኾኑ ኣብኡ እታ ዘላ ሸግር ክሳብቲ ዝኾነ ዝኸውን ኣብኣ ኮይኖም ክስታይ ይገብሩ ማለት እዩ። እቲ ንኤርትራ ምምላስ ኦፕሽን ኣይነበረን። ግን ከም ንሪኦ ዘለና ንኤርትራ ተመለስ ክትብሎ ንህዝቢ ቁሩብ ክብድ ዝበለት ስለ ዝኾነት ኣብዛ ኮይነ ከምዚ ግበሩ ከምዚ ትግበሩ ብዛዕባ ኤርትራ ክዛረብ ኣይክእልን። እቲ መንግስትና ዘውፅኦ መንግስቲ ኤርትራ ዘውፅኦ ዘሎ መምርሒ ግን ንብዙሕ ሰብ ዳርጋ ንዓይ ከም መሓመድ ክሪኦ ከለኹ ስፍሓት ዘለዎ እዩ። ግን ኣብ ሪያሊቲ በፂሕካስ ክትጭብጦ ዘይትኽእል ነገር እዩ። ንኣብነት ንኩሉስ ክፉት እዩ ተደኣ ኢልዎ ኮይኑ እዋ ቴንዳ ከዓ ኣይነፍቅድን ኢና ዝብል ተደኣ ኮይኑ ሰብ ደኣ እሞ ኣበይ እዩ ክነብር? ተኻርዩ ክነብር ኣይክእልን እዩ። ገዛ ገዛና ኣቲኹም ምሳና ዝበላዕናዮ ትበልዑ ዝሰተናዮ ትሰትዩ እኮ ኢሉ። እሞ ሕጂ ሲ እቲ ህዝቢ ባዕሉ ዝብላዕ ስኢኑ ዘሎ ህዝቢ ሲ ነቲ ሓደስ ክቕልብ ነቲ ሓደ ማይ ዘይብሉ ህዝቢ እኮ እዩ። ምግቢ ዘይብሉ ህዝቢ እኮ እዩ። ገዝኡ ምናልባት ደሓን ትኸውን እታ ገዝኡ ትእትዎም ትኮይኑ ማለት እዩ። እቲ ካልእ ህዝቢ ሲ ዋላ ሓንቲ የብሉን። ካብ ደገ ይመወር እቲ ናቱ ቀለብ። ሕጂ ናብኡ ኣይምፃእ ወይ ኣይነዕቁቦን ኢና ዝብል ህዝቢ የለን። ህዝብና ኩልና ከም ንፈልጦ ዳርጋ ለዋህ ህዝቢ እዩ። ንኩሉ ሰብ እቲ ቀደም ሱዳን ዝገበረሎም at least ካልእ ስኢኑስ ገብር ኣይሰኣኖን እዩ፣ ደሓን እዩ። ግን ክትሪኦ ከለካ እቲ ስቴትመንት መንግስቲ ዘውፅኦ ሲ ከምዚ ይኮነን ማለት ሲ I don't think ብክንሱ ዘቐሚጥዎ ዘሎ ክኸውን ኣይክእልን እዩ። ወይ NGOs ኣብኡ ኣዋዲድካ እቶም NGO መፂኦም ስርሖም ክሰርሑ፣ መግቢ ብኡ ይኣቱ፣ ምስኦም ምትሕብባር ገለ ወይ እሶም እንዲዮም ዘይተደለዩ እዞም NGO ገለመለ ዝበሃሉ። እወ ሕጂ እቲ ስራሕ ብከምኡ እዩ ዝሳለጥ። ወይ ከዓ ተኽኢልካ ባዕልኻ ክትገብሮ ተኽኢልካ ከም ስዑድያ ትገብሮ ዘላ ፅቡቕ። ዓቕሚ ተስኢንካ ግን ዓቕሚ ዘለዎ ሰብ ጥራሕ እዩ ዝገብር። ኣብቲ ህዝብኻ ኦኬ፣ ኣብቲ ካልእ ህዝቢ ግን ክትገብሮ ኣይትኽእልን ኢኻ። ሓደ እቲ ተሪፈ ኣለኹ ረኣዩኒ ስምዑኒ ደኣ እዩ እምበር እዚ ሕጂ ውፅእዎ ዘሎ ስቴትመንት ሱዳናዊ ብኤርትራ ዝመፅእ ምናልባት 1% እምበር ዝመፅእ የለን፣ ዝሓስቡ ከማን የለን። ምክንያቱ ካብ ኤርትራ ዝወፅእ ሰብ ደኣ እምበር ንኤርትራ ዝኣቱ ሰብሲ እሞ ከዓ እሶም ኣብኡ ስደተኛታት ክኾኑ ኣይሕሰብን እዩ። እዚ ሓደ እዩ። ፋክት እቲ ዘሎ ማለት እየ። እሱ ግን እንታይ ድብል ዘሎ ነቲ ሕጂ ንኣብነት ሲ እዘን ናይ ኢጋድ ናተን ተበግሶ ወሲደን ኣለዋ ኣብቲ ዘሎ ፀገማት ኣብ ምፍታሕ። ኣሜሪካን ስዑድያን እውን ናተን ፕሮፖዝ እውን ኣቕሪበን ኣለዋ ነቲ ሽግር ኣብ ምፍታሕ። ኣነ ኣለኹ እዩ ዝብል ዘሎ እሱ። ተዘይሃለ ፅባሕ ንጎ ዝኾነ ተበላሸልኩም ሲ ኣይትሕተቱን እዚ ዓይነት እዩ በቃ። እታ ናቱ ምላሽ ኣብቲ ጎረቤትናስ ከምኡ እዩ እቲ ህውከት ሲ ክሳብ ሕጂ ስቴትመንት ከውፅእ ዘይምኽኣል እዩ። ምክንያት እንታይ እዩ ተኢልካኒ ንዓይ ተሓቲትካንስ ነዝን ወዲ ከምዝን መን እዩ እቲ ሓይሊ ሚዛን ኣበይ እዩ ዘሎ? ነቲ ሓይሊ ሚዛን ርእዩ ሽዑ ምስ ሒመቲ ኣለኹ ወይ ምስ ብርሃን ኣለኹ። ኣብቲ መጀመርያ ኣፈኛ ናይ ራሻ ኮይኑ እዩ ምስ ሒመቲ ኣለኹ ይብል ነይሩ። በቲ እሱ ዝኸዶ ዝነበረ ኣካይዳ ማለት እዩ። ሕጂ ግን ሒመቲ ዳርጋ እንዳደኸመ ምስ መፀ ናብ ብርሃን ምስ ብርሃን ኣለና ሕጋዊ እዩ። ሽግር ሱዳን ብሱዳናውያን ክፍታሕ ኣለዎ ገለ ዝብል መልእኽታት መሓላሊፉ ነው። ነዚኣ ዝሰምዑ ከዓ እቶም ቲም ናይ ብርሃን ዘለዉ ከዓ ሽግርና ሓደ ክልተ እታ we gonna consider እታ ናይ ኣሜሪካን ናይ ስዑድያን እቲ ፍታሕ ግን ብኣፍሪቃውያን ብኢጋድ ክመፅእ ኣሎ። ኢጋድ ሕጂ ኬንያ ዘላቶን ጅቡቲ፣ ሳውት ሱዳን እዘን ሰለስተ ሃገራት እየን ዝእንግዳ ዘለዋ ማለት እዩ። እተን ኢጋድ ቀሪበን ዘለዋ ሃገራት ሕጂ ምስኦም የለን እሱ። እወ ሕጂ ኣያይ ኣብ መንጎ እዞም ክልተ ብርሃንን ሒመቲን ኣብ ጎኒ ብርሃን ኣለኹ ምባሉ ወይ ጎቦ ኹን ወይ ምስ ጎቦ ተጸጋዕ ዝብል ምሳሌ ኣለኖ። ምስ ዝሓየለ ኢኻ ትከውን ዘለካ። እንድሕር ርኢኻዮ ብርሃን ቁሩብ መገዱ ብርህ ብል ኣሎ፣ ንዑኻ ተጠቃዕሉ። ከምኡ ዓለም። እወ፣ ሕጂ እንታይ ኣሎ መሲልካ፣ እታ ኩሉ ሰብ ክሳብ ሕጂ ሚስ ዝገብራ እንታይ እያ መሲልካ? ብፖለቲካዊ ዓይኒ ክሪኦ እንተኮይነ ኣነሲ ሽግር ሱዳን ብዓቕሊ፣ ብልዝበት፣ ግቡእ ኣተሓሕዛ ተገይሩሉ ተዘይተፈቲሑ፣ ብርሃን ንሕመቲ ተደኣ ስዒርዎ ጸገም እዩ። ሽግር እዩ። ምክንያቱ ሕመቲ ተሳዒሩ ማለት ካልእ ናይ ሽግር ባብ ኢኻ ትኸፍት ዘለኻ። እታ the only way out ካብዚ ኩነት እንታይ መሲልካ? ክልቲኦም ሓይልታት ኦኬ፣ እቲ ዝድለ ዘሎ እቲ ኣፐር ሃንድ ምውሳድ ምሓዝ ተኮይኑ፣ እቲ ኣፐር ሃንድ ኦልሬዲ ብርሃን ሒዝዎ ኣሎ። ሕጂ እቲ ጸገም እንታይ እዩ ዝመጽእ መሲልካ? እቲ ፖለቲካውያን ሓይልታት ናብ ጣውላ ናይ ምምጻእ ስራሕ ናይ ኢንተርናሽናል ኮሚኒቲ ስራሕ እዩ። ብሰላም ክፍታሕ ኣለዎ ብሓጺሩ። እዚ እንታይ ክኸውን ኣለዎ መሲልካ? ክልቲኦም ሓይልታት ኮፍ ኢሎም እቲ ናቶም ድሌታት ኣብ ጣውላ ኣቐሚጦም እቲ ክኸውን ዝግብኦ ተሰማሚዖም ብሰላም ክፍታሕ ክኽእል ኣሎ። እታ መጀመርያ ስቴፕ እዚኣ ንህዝቢ ክድሕን፣ እቲ ብሕጂ ከዓ ዝመፅእ ዘሎ ፀገማት ከዓ ክውገድ ተኮይኑ። ተዘይኮይኑ ግን ሓደ ዓብሊሉ ምስ ዝወፅእ ካልእ ሰናርዮ ክፍጠር። ሓደ ካብቲ ዓብዪ ሰናርዮ ክፍጠር ዝኽእል እንታይ መሲልካ? ቡርሃን እንተ ደኣ ተዓዊቱ ኣብቲ ናይ ፖለቲካል መስርሕ ኣፐር ሃንድ ክህልዎ ስለ ዝኾነ ነቶም ካልኦት ግበሩ ኣይትግበሩ እዩ ክብሎም፣ ወይ ከዓ እታ ዘላ ስልጣን ንዓ ሒዝዋ እዩ ንቕድሚት ክስጉም፣ ከምዚ ሲሲ ናይ ጎረቤቱ እቲ መሻርክቱ ዝገበሮ ማለት እዩ። ሲሲ ሕጂ ምስኡ መሻርክቲ እዩ ዘሎ ክሳብ ሕጂ ማለት እዩ። ተረዲካ? ሕጂ እዚታት ኣየድልን እዩ። ሕጂ ኢንተርናሽናል ኮሚኒቲ ወይ እቲኦም ናይ ደገ ሓይልታት እንታይ እዮም ዝብሉ ዘለዉ? እታ ቀደም ዝበልናያ እታ ናይ ዕልማናውን ክስታይን ብሕጂ ኣስላማውያን ኣብ ስልጣን ክመፁ ድልየቶም ኣይኮነን። ባይ ዘ ወይ ኢሌክሽን ፅባሕ ተደኣ ተገይሩ እቶም ኣስላማውያን እዮም ዝምረፁ። And they know እቶም ካልኦት ማሕበረሰብ ዓለም፣ ምክንያቱ 30 ዓመት ስለ ዝገዝእዋ። ሕጂ ዘሎ ከዓ ጎንፅን ክስታይ ዘሎ ዘይውርፅነት ኣብ ዓዲ ኣብ ሱዳን፣ ኣልበሽር ግዜ ኣልበሽር ይሕሸና ዝብለሉ ግዜ እዩ በፂሑ ዘሎ ሕጂ ማለት እዩ። ኢሌክሽን እንተ ደኣ ተገይሩ ፅባሕ ንግሆ ከምኡ እዩ ክመፅእ። ንኣስላማውያን ደኣ እዩ እምበር ነቶም ዴሞክራሲ ዝኣምኑ፣ ነቶም ክስታይ ዝኾኑ ሓይልታት ኣይ ዝድግፎም ወይ ድማ ንዖም ቮት ዝገብር ክውሕድ እዩ ማለት እዩ። ሶ እዚኣ ከዓ እዮም እቶም ኢንተርናሽናል ዘይደልይዋ ዘሎ ኮይኑ ስምዐኒ ብናተይ ውልቃዊ ርእይቶ ማለት እዩ። إذاعة إرينا، صوت مستقل لإريتريا. ኣብ ድምፂ ራድዮ ኤረና ኢና ዘለና። ክቡራት ተኸታተልቲ መደብ፣ ሎማዓንቲ ምሳና ሓውና መሓመድ ኢስማዒል ካብ ኦክላንድ ካሊፎርኒያ ኣሜሪካ እዩ ዘሎ። መሓመድ ሓወይ፣ ሕጂ ኣብቲ ፌስቡክ ኣካውንት ናትካ እንዲ ሃሰስ ክብል ፀኒሐ ኣብዚ እናዕለልና ሓንቲ ፅሕፍቲ ረኺበ፣ ንሱዳን ትምልከት እያ። At the same time ከዓ ንዓና ማለት እዩ ኤርትራውያን። ኤርትራዊ ኣብ ጉዳይ ሱዳን ዘርእዮ ልኡምነት ካብ ስምዒት ርሒቑ ነገራት ናይ ምርዳእ ተበግሶ ጽቡቕ እኳ እንተኾነ፣ ማዕረ ማዕሪኡ ኣብ ትግራይ ኮነ ኣብ ካልእ ጎረባብቲ ሃገራት ተመሳሳሊ ተበግሶ ከነርኢ ይላቦ። ኣርባዕተ ነጥቢ። እዚኣ መብርሂ ተድልየኒ እያ። እንታይ ማለትካ እዩ? Well, I'm glad you pick the last one, I think. ድሕሪኣ እኮ ብዙሕ ኣይፀሓፍኩን። እያ፣ ኣነ እንታይ እየ ዝኣምን መሲልካ? ጉዳይ ናይተን ጎረቤት ይኹን ጉዳይ ናይ ዝኾነ ሃገር በቶም ዜጋታት ክፍታሕ ዝብል እሙንቶ እዩ ዘለኒ። ከምኡ እየ ዝኣምን። ጉዳይ ናይ ኢትዮጵያ ንኢትዮጵያውያን ትገድፎ፣ ጉዳይ ናይ ትግራይ ነቶም ተጋሩ ትገድፎ፣ ጉዳይ ናይ ሱዳን ነቶም ሱዳናውያን ትገድፎ። ከምዚ ተኾነ እዩ እቲ ርጉእ ዝኾነ ህይወት ኣብቲ ዞባና ክመፅእ ዝኽእል ዝብል እሙንቶ እዩ ዘለኒ። ስለዚ እስያስ ኣብ ምትእትታው ኣብ ኢትዮጵያ ዝገብር ተኮይኑ፣ ንዑ ከዓ ጌጋ ትብሎ ተደኣ ኮንካ፣ ናትካ ምትእትታው ኣብ ኢትዮጵያ ብኸመይ ኣገባብ ይቑኑዕ ክኸውን እዩ ዘሎ እቲ ሕቶ። ካልኣይ ከዓ ብኣንፃሩ ክትሪኦ ተደኣ ኮንካ ከዓ ንሕና ከም ተቃወምቲ ቲፎዞነት ወይ ድማ ውራይና ናይ ምርሳዕ እዩ ክስታይ ዝገብረካ። ሕጂ እቲ ትኹረትና ፎከስ ክንገብሮ ዝግበአና እቲ ውሽጢ ዘሎ ተኮይኑ ንዕኡ ክዕሪ ኣለዎ፣ ጉዳይና እዚ እዩ ትብል ተደኣ ኮይንካ ሲ ኣብ ጉዳይ ካልእ ሓሸውዮ ተደኣ ኢልካ ነቲ መይን ጉዳይ እውን ትርስዖ ኢኻ። ኣብ ገለ ነገራት ነው ይበዝሐካ እዩ፣ ምክንያቱ ዓቕምኻ ውሑድ እዩ፣ ድሩት እዩ፣ ኣፍልጦኻ እውን ድሩት እዩ። እቲ ትገብሮ ዘለኻ ብስምዒት ኢኻ ትገብሮ ዘለኻ፣ ተቐባልነት እውን ኣይክህልዎን እዩ። ብዙሕ ጫሌታታት እውን ይፈጥር እዩ ኣብቲ ቀጻሊ ማለት እዩ። ሕጂ ካብ ከምኡ ርሒቕካ ንጉዳይካ ቀዳምነት ሂብካ እቲ ጉዳይ ናይቶም ካልኦት ጽቡቕ ጽቡቕ እናተመነኻ እቲ ክትገብሮ ትግብኦ ትኽእል ከዓ ብዓቕምኻ ጽቡቕ ምዝራብ ጥራሕ እዩ። ካልእ ወላ ሓንቲ ክኸውን ኣይግብኦን እዩ። ሕጂ እዚ እቲ ደንበ ተቃውሞ ብፍላይ ንሕና ከም ኣብ ደገ ዘለና ነቲ ኣብ ውሽጢ ዓዲ ዝግበር ዘሎ ጌጋታት ኖ ንብል ውልቀ ሰባት ክንገብሮ ዝግበአና እንታይ እዩ? ምትእትታው ኣብ ዝኾነ ሃገር ከነፍቅድ ኣይግበአናን። ሕጂ ከነፍቅድ ኣይግበአናን ክንብል ከለና እቲ ካልእ እቲ ናህና ንብሎ ኣብኡ ዝገብሮ ነገር ከይድና ኣብኡ ኣይኮናን ንሕና ክንቃለሶ ዝግበአና ዝብል ኣነ። እንታይ ደኣ ኣነ ኩሉ ግዜ ዝብላ እስያስ ንኤርትራውያን ስለ ዝወደአ እዩ ንተጋሩ ዝወደአ ክውድእ ናብ ትግራይ ከይዱ። ኤርትራውያን እንተዝህሉስ ኤርትራውያን ክበልዕ ናብ ትግራይ ዝኸይድ ዋላ ሓንቲ ምሃለዎ ነይሩ። ንሕና ምስ ተወደአና ኢና ናብኡ ከይዱ። ከምኡ እዩ እቲ ናቱ ስራሕ ከምኡ እዩ። ሕጂ እውን እዚ ዝገብሮ ዘሎ ኣብ ሱዳን ምትእትታው ናቱ ንኣብነት ብሓይሊ ኣሎ፣ ብዲፕሎማሲ ኣሎ፣ ብኻልእ ኣሎ፣ ብብዙሕ ነገር ኢኻ እቲ ምትእትታው ዝግበር። ሕጂ ዝሓስቦ ዘሎ ብዲፕሎማሲ ምናልባት ይሓስብ ይህሉ ይኸውን። ተረዲካ? እቲ ምትእትታውሲ ኣይተረፎን። ሕጂ ከምቲ እሱ ዝተኣታተዎ ዘሎ ክንተኣታተው ዘይኮና ዘለና ንሕና ጽቡቕኩም ንምነ፣ ካብኡ ሓሊፉ ግን ክንገብሮ ንኽእል ብዙሕ ስለ ዘየለ፣ እቲ ናህና ክንቁጠብ ክንክእል ኣለና ኣብቲ ናይ ጉዳይ ናይቶም ካልኦት ምእታው ማለት እዩ። እወ፣ ንሕና ከም ኤርትራውያን ብሓፈሻ ዲኻ ትብል ዘለኻ ዋላ ነቶም ደለይቲ ፍትሒ ወይ ተቃወምቲ ጥራሕ? እወ፣ ኣነ ሕጂ እንታይ መሲልካ፣ ኣብቲ ዝምልከተኒ ጥራሕ እንደ ክዛረብ ብሓፈሻ እቲ ኤርትራዊ ከምኡ ተኾነ ጽቡቕ እዩ፣ ምትእትታው ተጉደልና። ግን ኣነ እቶም ብቐረባ ምስኦም መሳርሕተይ ዝኾንኩ እቶም ተቃወምቲ እየ ድብል። ንዖም እየ ክውክል ዝኽእል። ክውክል ክብለካ ከለኹስ ፓርቲ ናይቲ ምቅዋም ዳኣ እምበር ፓርቲ ናይቲ ምድጋፍ ስለ ዘይኮንኩ እዚ ሰዓት እዚ ማለት እየ። ሕጂ my message is to all Eritrean፣ ንኩሉ ኤርትራዊ፣ ዋላ including እስያስ ኣብ ዝኾነ ጉዳይ ናይቶም ካልኦት ጽቡቕ። ንኣብነት ሲ ኣብ ኢትዮጵያ ዝተገብረ ሽግር ሲ፣ ድሕሪት ተመሊስና ክንሪኦ ተኮይና ኣብ ኢትዮጵያ ዝተገብረ ሽግር ኣብን ወያነን ሽግር ተደኣ ሃልይዎም ኤርትራስ ካልኣይቲ ሃገርኩም እያ፣ መጺኹም ኣብዚ ጉዳይኩም ክትፈትሑ ትኽእሉ ኢኹም ክትብል እኮ ትኽእል ኢኻ። ይከኣል ነይሩ እኮ እዩ። ኣብ 2018 ዝተገብረ ሰላም ነቲ ሰላም ቀጻልነት ንክህልዎ ጽቡቕ ብጽቡቕ ምንዮት፣ ትበኣሱ ኣለኹም፣ እወ ኤርትራ እውን ሃገርኩም እያ። ከምቲ ኣብ ሱዳናውያን ኣብ ኤርትራ መጺኦም ዲስካስ ዝገብሩ፣ እቶም ኢትዮጵያውያን ኣብ ኤርትራ መጺኦም ዲስካስ ዝገብሩ ነቲ ዘሎ ጸገማት ንቕድሚት ክተሳልዮ ይከኣል ነይሩ እዩ። ግን ኣይተደለየን። እዚ ምትእትታው መጺኡ ማለት እዩ። ሕጂ I'm not saying ዕንወት ኣጋጢሙ፣ ዕንወት እሶም ጥራሕ ኣይኮኑን ሞይቶም፣ ንሕና እውን ኣብ ዓዶም እውን ሞይትና ኢና። For what? ሕጂ ተረዲእካ ኣሎ ባህላ? I'm not saying ድጋፍ ናይዚ ድጋፍ ናይዚ ይኮነን። የብቅዕ እዚ ቅትለት። ንሕና ኣብቲ ዴሞክራሲያዊ መስርሕ መጺና ኣብኡ ንዋጋእ ነንሕድሕድና ክብለካ ከለኹስ በቲ ዴሞክራሲያዊ ብስልጡን ኣገባብ ድምፅና ብምስማዕ ዝግበር ዘሎ ጌጋ ብምባል እሱ እዩ ቃልስና ክኸውን ዝግብኦ እምበር ብረት ኣልዒልካ ብረት ክስታይ ጌርካ ጽቡቕ ኣይኮነን። እዚ ከዓ ክቋረጽ ክኽእል ኣለዎ። ከምቲ ኣብ ሱዳን ሕጂ ልኡምነት ኣርኢና ዳርጋ ኣፍልጦና ድሩት ነይሩ፣ ስምዒትና እውን ከምኡ ይነበረን። ገሌና ሕጂ ስምዒት ነይርና፣ ግን ስምዒትና ገዝጊዝና ኢና መሻሎ ኣብቲ ቅኑዕ መስመር ክንመጽእ ኣለና። ኣነ ሕጂ ሓደ ካብኦም እየ። ክጽሕፎ ኩሉ ዳርጋ ንህዝቢ ከመይ ገይሩ ብሓደ የምጽእ እምበር፣ ምስ ኣብይ ምስ መን ኢኻ ትብሎ፣ ምስ ሒመቲ በሎ ዋላ ምስ ቡርሃን በሎ ኣይወገንኩን ብናተይ ውልቃዊ ርእይቶ። ሕጂ ከምኡ ክኸውን ተኽኢሉ ጽቡቕ እዩ። At least ነቲ ዘሎ ነገራት ንሰብ ትሕግዝ፣ ነቶም ጽጉማት ኣብ ኢትዮጵያ ሕጂ ኣብ ሬፊጂ ዘይኮንካስ ዋላ እቲ ኖርማል ህዝቢ እውን ኣብ ምሕጋዝ ጽቡቕ ምግባር ጽቡቕ እዩ። ጽባሕ ንግሆ ከዓ ሓንቲ ከዓ ሚስ ዝገበርናያ እቲ ስቴትመንት ከም ደንበ ተቃውሞ ሲ ነውፅኦ ስቴትመንት ክህሉ ኣለዎ። ክሳብ ሕጂ ኣብኣ ሚስ ጌርና ኣለና። ክሳብ ሕጂ ሰራሕናያን። እንታይ እቲ ስቴትመንት ክነውፅኦ ዝግበአና? ንሕና ተቃወምቲ ኤርትራውያን ንፍትሒ ተቃለስቲ ኢልካ ብውሁድ ዋላ ሰለስተ ኣርባዕተ ውድብ ብሓደ ተጸንቢርካ ሓንቲ ስቴትመንት ኣብ ትዊተር ድዩ ዋላ እቲ ዘሎ መራኸቢ ብዙሃን ተውፃእ። ጽቡቕ፣ you know፣ ንሱዳናውያን ጽቡቕ ንምነሎም። ጉዳይ ሱዳን ንሱዳናውያን ይምልከት። ካብዚ ንላዕሊ ክንገብሮ ንኽእል ብዙሕ የለን፣ ግን wish you all the best ኢልካ ጽቡቕ ምንዮትካ ክትገልጽ ከለኻ፣ ጽባሕ ንግሆ ኣብ መንጎ ክልተ መንግስታት ዝኾነ ፍሪክሽን ምስ ዘጋጥም፣ እስኻ ኣብታ ደምጻኻያ ኣብ ጣውላ ነገር ስለ ዘላ ተሰማዕነት ህልወካ ማለት እዩ። ጉድ ፖለቲክስ ከዓ እሱ እዩ። ኦኬ፣ ተረዲእካ። ተረዲካ? ሕጂ ተዘይኮይኑ ክሳብ ሕጂ ኣይገበርናዮን ኣብቲ ምሳኹም ኣለና ኣብ ምባል ኢና ሞር ክስታይ ጌርና። ሕጂ ብዚ ስቕታ ጥራሕ ዘይኮነሲ ከምኡ ዓይነት ሰሓቢ ዝኾነ መልእኽቲ ክሰድድ ከለኻ they gonna see እቲ ናትካ ክስታያት ማለት እዩ። ፅባሕ ንጎ እቲ ትገብሮ ንጥፈታት እውን ኣብኡ ክሕግዙኻ እዮም። ዋላ እዚ መንግስቲ እውን ተኸይዱ እውን እኮ ኣለካ ባይታ ኣንፂፍካ ኣለኻ፣ መንፀፍ ጌርካ ኣለኻ ማለት ነቲ ቀፃሊ ማለት እዩ። መን ይመፅእ ብዘየገድስ። ተረዲካ? ሕጂ ብሕጂ ክስራሕ ዘሎ ከምኡ ዓይነት ናይ good politics tactics፣ good politics፣ good intention ዘለዎ ዓይነት ኣካይዳ ክህልወና ክኽእል ኣለዎ ባህላይ ነው። ያ እሳያታ ብሓፂር እታ መልእኽቲ ናተይ። ተረዲኣትኒ። ምናልባት ከምዛ ዘውፃኻያ ፅሕፍቲ ሲ ዶክተር ኣብይ ቀዳማይ ሚኒስተር ናይ ኢትዮጵያ እውን ዘንበባ ኮይና ተሰሚዓትኒ ብድሕሪኻ ሲ ካብ ጉዳይና ኣእዳውኩም ሰሓቡ ገለመለ ዝብል ዘረባታት ኣውፂኡ ነይሩ። እሳ እውን ሰሚዕካ ትኸውን። ያ እታ ኣብቲ ናይ ሰላም ኣብ ኣምሓራ ገለገለ ዝነበረት እያ ምሽ? እወ እወ። ያ ኢኖ ሰሚዐያ ኣለኹ። እቲ ኣምሓርኛ ናተይ ቁሩብ ፅግም እንዳበልኩ እየ ዝሰምዖ፣ ብዙሕ ዓቕሚ የብለይን ግን ሰሚዐዮ ኣለኹ። ተረዲኣትካ ኣላ ዶኸ? ያ። ኣእዳውኩም ሰሓቡልና፣ ኣብ ጉዳይ ናይ ኢትዮጵያ ኣይተእትዉ፣ ጉዳይ ናይ ኢትዮጵያ ናብ ኢትዮጵያውያን። እዛ ዝፀሓፍካያ እስኻ። ያ እንታይ ኣሎ መሲልካ፣ when you start realizing that ናብቲ ቁኑዕ መስመር ክትመፅእ ምስ እትጅምር this is healthy ዝኾነ politics እዚ። እታ ሕቶይ ከመይ እያ መስለካ መሓመድ ሓወይ? እቲ ቀዳማይ ሚኒስተር ናይ ኢትዮጵያ ኣብይ ኣሕመድ ዝፀንሖ ርክብ ምስ ኤርትራ ተደምረናል፣ ኣነን ኢሹን ተቢልና ዓሰብ ንማቐል ማለት እዩ ገለመለ ኢልካስ ዳርጋ በበይንና ይፀናሕና። እንተገልቢጥካ ሕጂ ጉዳይኩም ግበሩ ክትብል ከለኻስ ከመይ ትሪኣ እዚኣ? እወ ኣብ መንጎ ኣብን ኣብ መንጎ እስያስን ገለ ፍሪክሽን ከም ዘሎ ርዱእ ነገር እዩ። ብናተይ ኣናብባ ኣነ ክንብቦ ከለኹ ሲ ገለ ፀገመስ ኣሎ። እቲ ግን ኣነ ብሓፈሻ ግን እንታይ ድብል ዘለኹ መሲልካ፣ እቲ ክግበር ዝግብኦ ካብ ቀደም እውን ኤርትራ ኣብ ኢዳ ኣብ ናይ ኢትዮጵያ ከተእቱ ሲ ሓደ እሱ ኢንቫይት ክገብር ኣይነበሮን። እሱ እኮ እዩ ባብ ከፊትሉ ንእስያስ ውፃእ እውን ክብሎ እኮ ይኽእል ነይሩ እዩ። By the way, I don't wanna go back ኣብ ናይ ኢትዮጵያ ግን ብሓፈሻ ከንብቦ ከለኹ ንእሽተይ ሃይላይት ክበካ በዚ ኣጋጣሚ ኣብ 2018 ዝተገብረ ኩነታት ኣብ መንጎ ኤርትራን ኢትዮጵያን ስምምዕ ምስ ተገብረ እታ ጅዳ ትሪቲ ተንቢብካያ ሓሙሽተ ነጥብታት ዝተሰማምዑላ ኣላ። ሸውዓተ ድዮም ሓሙሽተ ኣለዉ። ሓንቲ ካብአን እንታይ ትብል ምስልካ ምትሕጋዝ ናይ ቴሮሪስት፣ ሓንቲ ናይ ቁጠባ ነይራ፣ ሓንቲ ከምኡታት እያ ነይራ። ሕጂ መጀመርያ ኣብይ ዝገበሮ ሲ they label them ነቶም ናይ ወያነ as a terrorist እዩ ለበል ገይርዎም። ብድሕሪኡ ከዓ ቴሮሪስት ተደኣ ኮይኖም ሓገዝ ይደሊ እዚ ዓይነት እዩ ማለት እዩ። ሕጂ እቲ ሓገዝ ክመፁ ከለዉ ንኤርትራ ኣብ ምምጓስ እዩ ሞር ኣድሂብሉ እቲ እሱ ዝደልዮ ክሳብ ዝረክብ ማለት እዩ። ሽዑ እንታይ ክብል ነይርዎ መሲልካ፣ እዚ ሕጂ ትብሎ ዘለኻስ ምትእትታው ኣየድልየና ክብል ምኽኣለ ነይሩ ሽዑ ማለት እዩ። ሕጂ ኩሉ ግዜ use and throw እዮም። እስያስ ከምኡ እዩ፣ እቲ ከዓ ከምኡ እዩ። እቲ ፖለቲካ ሕጂ ደሪ ጌም እንድዩ ዝኸውን ዘሎ። ከምኡ ዘግብሮ ዘሎ ከዓ እዚ እዩ። ብፍላይ ምስ ጎረቤት ትገብሮ ነገር ሲ it shouldn't be this way። ካልእ መንገድስ ኣሎ፣ alternatives ኣሎ። እስያስን ኣብይን ኣብ 2018 ዝተገብረ ስምምዕ ሰላም ኣብ መንጎ ኤርትራን ኢትዮጵያን እንደገና ማለት እዩ። ዋይ ንቕድሚት ክስጉም ዘይከኣለ ኢሉ እቲ ሰብ ክሓትት ዘለዎ። ሰላም ተባሂሉስ ኢቭን ወያነ እውን ብሓንጎፋ ኢሎም እዮም ተቐቢሎሞ። ንቕድሚት ክስጉመሉ ዘይከኣለ ምኽንያት ከ እንታይ እዩ? እታ ሌጂትመት ዝኾነት ሕቶ ክትሕተት ዝነበራን ዘለዋን ክሳብ ሕጂ ማለት እዩ። ሕጂ እንታይ እቲ ምኽንያት ተዳ ኢልካ ንዓይ ኩሉ ግዜ ኣብ ፖለቲካል ሳይንስ እንታይ እዩ እቲ ትምህርትና ከምኡ ስለ ዝኾነ እዩ። እንታይ እዩ ድብል መሲልካ፣ ኩሉ ግዜ ኣብ ጣውላ ኮፍ ክትብል ተዳ ኮንካ you have to have upper hand እዩ ዝብል። ሕጂ ሽዑ ግዜ ሲ ኣብ 2018 ኣፐር ሃንድ ዝነበሮ ሓይሊ መን እዩ እቲ ዘሎ ሕቶ። ወያነ እዮም። ምክንያቱ ኣፐር ሃንድ ክበሃል ከሎ ሚሊታሪ መን ተቋፂርዎ ነይሩ፣ ፋይናንስ መን ተቋፂርዎ ነይሩ፣ ዲፕሎማሲ መን ተቋፂርዎ ነይሩ። እዚ ሕጂ እቲ ኣፐር ሃንድ ኣብ ኢዶም ስለ ዝነበረ ሕጂ ካብቲ ኣፐር እንታይ ክኾኑ ኣለዎም? ናብ ሎወር ክወርዱ ኣለዎም። ሎወር ክወርዱ ተኾኖም እንታይ ክኸውን ኣሎ? ኩናት ከጋጥም ኣለዎ by any means። ቅድሚ ኩናት ግን እንታይ ክገብሩ ኣለዎ? ክሰማምዑ ኣለዎም እዞም ክልተ ሓይልታት። ተሰማሚዖም ኣብ ወረቐት ምስ ኣቐመጥዎ፣ ዝኾነ ነገር ከጋጥም ከሎ ኣብ ከምዝን ኣብ ከምዝን ዓውዲ ክንተሓጋገዝ ኢና ተባሂሎም እዮም ኢድ ንኢድ ተጨባቢጦም። እቲ ጉዕዞ ቀፂላ፣ ወያነ ከዓ ካብ ኣፐር ሃንድ ናብ ሎወር ሃንድ ኣውሪዶም። ኣብ መወዳእታ ኣብ ጣውላ ኮፍ ንክብሉ እዮም ማለት እዩ። ኣብ ጣውላ ኮፍ ኢሎም እዚ ኩነታት ከዓ ዘጋጢሙ። ስማርት ግን ሕጂ ዝፃወትዋ ዘሎ ወያነ ኮይኑ ዝስምዐኒ ኣነ፣ እዚ ሰላም ምባሎም፣ ሰላም ህይወት ሓደ ሰብ ተድሕን ተደኣ ኮይንካ፣ ተድሕነልካ ተደኣ ኮይና ዮኒ፣ ሰላም ኢኻ ትመርፅ። ህይወት ሓደ ዜጋ ግደፎ፣ ክንደይ ዜጋ ካልእ ንጎኒ ገዲፍካ ማለት እዩ። እሳ ብምምራፆም ሕጂ እዚኣ ግን ካብ ድሕሪ ሓያል ግዜ ክንሪኣ ኢና፣ ክትግምጠል እያ። ሕጂ ናብ እስያስ ዕድመ እኳ ክንደየናይ ኩሉ ናይ ረቢል ዓለሚን ናይ ኣምላኽ እዩ፣ ግን እንተልዩ ክትግምጠል እያ። ኣብይ እውን ከምዚ ትሪኦ ዘለኻ እቲ ስልጣን ከዓ ኣብ ኢድ መን ክኸውን እዩ ከዓ ክንሪኦ ኢና። ከምዚ ዘሎ ኣይክቕፅልን እዩ። ሕጂ እንታይ ኢና ንኸውን ዘለና መሲልካ? ሰርክል እያ ትመፅእ ዘላ። ካብዚ ክወፅእ ኣለዎ። እቲ ዞባ እዚ ሕጂ ርጉእ ዝኾነ ህይወት ክረክብ ዘይምኽኣል እዩ። ቀንዲ ምኽንያት እንታይ እያ ተኢልካ እንተሓቲትካኒ ናይ ጀነሬሽን ፀገም እዩ። እዚ ዓብዪ ጀነሬሽን ሕጂ with all respect እቲ ናቶም ሰርቪስ እቲ እሶም ዝገብርዎ ኩሉ ንጎኒ ገዲፍካ፣ I would like to say thank you ነቲ እሶም ዝገበርዎ፣ እቲ ኢንቴንሽን ብዘየገድስ ማለት እየ። ኣብዛ ዘላታ ሰዓት ንቕድሚት ከሰጉምዋ ዘይምኽኣሎም ቀንዲ ምኽንያት ግን እንታይ እያ ተኢልካና ናይ ጀነሬሽን እዩ። እቲ ጀነሬሽን እቲ ውግእ ጥራሕ እዩ ዝኣምን። ቀዛፊ በሎ፣ መለስ በሎ፣ እስያስ በሎ፣ ኣልበሺር በሎ፣ ኩሉ ናይ ሶማል በሎ፣ you name it, anywhere፣ ቡሽ በሎ፣ ናብ ኩሉ ኺድ። ናይ ከምዚ እዮም እቲ ጀነሬሽን እቲ። ሕጂ ንኣብነት ኣብ ኢትዮጵያ ዝተረኣየ ምዕባለ ናይ ሰላም ናብ ኣብይ ብዴሞክራሲያዊ ኣገባብ ናብ ስልጣን ብምምፅኡ፣ ኣብ ሱዳን ከዓ ከምኡ ዓይነት ተርእዮ ተራእዩ ነይሩ። ኣብ ኤርትራ ከምኡ ዓይነት ተርእዮ ተራእዩ ነይሩ ተዝኸውን፣ እዚ ንሪኦ ዘለና ሓሸውዮ መጋጠመ ዶ ኢልካ ተደኣ ሓቲትካ ኣይመጋጠመን። ኩሉ ግዜ ዲክታተር ኣብ ሓደ ቦታ ተደኣ ሃልዩ ይስሕበካ እዩ ናብቱ ናቱ ዓዘቕቲ። ኣብቲ ዞባ ሕጂ ሰላም ክኸውን ተደኣ ኮይኑ ሲ ብኩሉ ብዲክታተርነት ዘይኮነስ ብዴሞክራሲያዊ ኣገባብ ዝመፀ መሪሕነት ክህሉ ክኽእል ኣለዎ። ናይ ጀነሬሽን ፀገም ከዓ ዘብለና ከዓ እዚ ክኸይድ ክኽእል ኣለዎ እዚ ጀነሬሽን እዚ። ኣብዚ ዞና ቀርኒ ኣፍሪቃ ሲ ሰላም ዘየለስ ብሰንኪ ኢሳያስ እዩ፣ ከምኡ ዲኻ ትብለን ዘለኻ? ያ፣ ብሰንኪ ኢሳያስ፣ ብሰንኪ ኣተሓሳስባ ናይዞም ዓበይቲ ጀነሬሽን ኣብ መሪሕነት ዝነበሩ ን30ታት ዓመታት፣ ኣልበሺር በሎ፣ ዋላ መለስ በሎ፣ ዋላ ኢሳያስ በሎ፣ ዋላ ናይ ሶማል በሎ፣ ኪድ name it፣ ዝኾነ እዚ ዕድመ ሕጂ 70 80 ገይሩ ዘሎ፣ ብዘይካ ብኹናት ብኻልእ ክፍታሕ ዝኽእል ነገር የብሉን። የብሉን፣ ኣብ ኢዱስ የብሉን። He cannot provide anything beside እቲ war, beside እቲ killing። እቲ ክትዑ እቲ ስርሑ እንታይ ክኸውን ነይሮ መሲልካ? ኣብ ዴሞክራሲያዊ ሕጂ ኣሜሪካ፣ ዝኾነት ሃገር ተፃብኦ ዘይብላ ሃገር ኣብ ዓለም የላን። ዝኾነ ሃገር ተፃብኦ ዘይብላ ሲ የላን። ሕጂ ንሕና ሲ ተፃባእትና ተፃባእትና ምባል ዋላ እውን ተኸደ እዚ እውን ተፃብኦ ኣይክህልወናን ማለት ኣይኮነን። ክህልወና ንፈረቓን። ንሕና ግን ነቲ ዘሎ ተፃብኦታት ብኸመይ እንታይ ዓይነት ሜላታት ተጠቒምና ኢና፣ ብኸመይ ዓይነት ተዋሂድና ኢና ንኸይድ፣ እሱ ናህና ብልሓት ናህና ስራሕ ይሓትት ማለት እየ። ሕጂ እዛ ሕጂ ዘላ ንኸዳ ዘለና ኤርትራ፣ ብዛዕባ ኤርትራ ክንዛረብ ቁሩብ፣ እዛ ሕጂ ንኸዳ ዘለና ኤርትራ ሓድነት እስያስ ንምንባር ኢና ንገብር ዘለና፣ ህዝቢ ንምንባር ኣይኮነን። እታ ሓቀኛ ሓድነት ከነምፅኣ ክንፅዕር ክንክእል ኣለና። እዚኣ ኣይኮነትን ሓድነት። ኩሉና ከመይ ጌርና ኣብ ዓድና ብሰላም ተወሃሂድና ተሓቋቒፍና ንነብር እያ እታ ሓድነት። ከይተሰደድና ኣብ ዓድና ኮይንና። እታ ሓድነት ትድለ ዘላ ስሰ እያ። ሕጂ ዘላ ሓድነት ግን እስያስ ንምንባር፣ እስያስ ንክጭፍጭፈና፣ ሓደ ንምዃን፣ ከም ዲለቱ ክፃወተልና፣ ሓደ ኩኑ ክብሉና ከለውስ እስያስ ንምንባር ጥራሕ እያ እምበር፣ እስያስ ዲለቱ ንክገብር ጥራሕ እምበር፣ እቲ ህዝቢ ዲለቱ ክረክብ ኣይኮነን፣ ዲለቱ ክገብር ኣይኮነን። ሕጂ ካብዚታት ሕጂ ክንርሕቕ ክንክእል ኣለና። ልክዕ እቲ ናህና ክስታሲ ኣነፂርና ክንሪኦ ክንክእል ኣለና፣ እቲ ናህና ታርጌት ማለት እዩ። ሕጂ ንድሕሪት ተመሊስካ ከዓ ክትሪኦ ተደኣ ኮንካ ኣብ ዝኾነ መሪሕነት ሓደ ካብኡ ሓምዶክ ነገራት ይተሓወሰና እዩ ዘሎ። መን ኢኻ ትብሎ እዚ ዓብደላ ሓምዶክ ምስቲ ኩሉ ናይ PhD ዘለዎ ክመርሕ ዝኽእል ኣካል ክንሱ ክመርሐሉ ዘይምኽኣል እዩ። ሓደ ካብቲ ብዙሕ ከዓ እንታይ መሲልካ ስነ ልቦና ናይቲ ህዝቢ ስለ ዘይምፍላጥ እዩ። ሱዳናውያን ሲ ስነ ልቦና ናቶም ሲ እሱ ነገራት ኣብ ወረቐት እዩ ዝፈልጥ ምሻሎ። ገለ ገበን ንኣብነት ብድሕሪት ሕጂ መኪና ትዝውር ኣለኻ እሞ ብድሕሪት ተዳሃሪሙካ እንታይ እዩ ዝብለካ መሲልካ? ማዕለሽ እዩ ዝብለካ ኣብ ሱዳን። ኮርት ሕጊ ገለ የለን። ምስ ሓምዶክ ግን ኖ፣ ናብ ኮርት ክትከይድ ኣለካ፣ ኢንሹራንስካ ኣይደኻ እዩ ዘሎ። እቲ ናቱ ኣተሓሳስባ ማለት። ምክንያቱ በቲ እቲ ስነ ልቦና ናይ ህዝቢ ሱዳን ክሳይ ስለ ዘይኮነ። መራሒ ክትከውን እንተ ደኣ ኮንካ ከዓ ናይቲ ህዝቢ ስነ ልቦና ክሓድረካ ክኽእል ኣለዎ። ሕጂ ኣብ ደንበ ተቃውሞና ወይ ንሕና ኣብ ዘለና ኣብ ገዛና ክንዛረብ ተኮይንና ሓደ ካብቲ ዓብዪ ሃጓፍ እቲ ህዝብና እንታይ ይሓስብ ዘይምፍላጥ እዩ። ገሊኡ ሰብ ካብ ኤርትራ 50 60 ዓመት 40 ዓመት ንደገ ተደኣ ወፂኡ ሲ ኣነን ሕሳስ ልደ ሓወይን ኣተሓሳስብኦም ሓደ ኣይኮናን። በቲ ኣነ ዝደልዮ ክመርሐካ ክብሎ ኣይግባእን። እንታይ ደኣ ክብል ኣለኒ? እንታይ ኢኻ ትሓስብ ዝሓወይ ክብሎ ጥራሕ እዩ ዘለኒ። ሕጂ ብዚ ዓብዪ ሃጓፍ ኣሎ። ዋላ እውን እቲ ረፅሚ ንሪኦ ኣለና፣ ምስቲ ታሪክ ምስቲ ካልእ ብዙሕ ረፅሚታት ትሪኦ ኢኻ ኣብ ደገ። ኣየድልን እዩ። እታ ክስታት ምስ ረኸብካያ ኣብ መድረክ ክሳለጥ ዝግብኦ ነገር እዩ። እቲ መድረክ ግን መጀመርያ ክመፅእ ክኽእል ኣለዎ። መድረክ እንታይ እስያስ ክእለ ክኽእል ኣለዎ። ሕጂ እዚታት የለን። So ኣነ I don't wanna go deep፣ ስፍሓት ካብ ኩሉ እንደ ጫፋት እንደ ደምፀልካ ዘለኹ። ነቲ ህዝቢ እውን ካብ ኢሳያስ ክእለ ኣለዎ ንላዕሊ ዲፕ እሞ የለን። ያ ሕጂ እንታይ ምስልካ በዝሐካ ካልኣይ ክኸውን ኣለዎ። ናይ ሱዳን ፀገም ብሓፈሻ ክድምድማ ተኮይኒ እቲኦም ሓደ ኣብቲ ዝተሰማምዕሉ ወረቐት እታ ዓንተቦይ ዝገለፅናያ ኮንስቲቱሽናል ዲክላሬሽን እታ ተሰማምዑላ ወረቐት ወረገ ድስቱርያ ትበሃል። በቲ ዝተሰማምዖ ኣገባብ ዘይምኻዶም እዩ እዚ ኩሉ ፀገም ንሪኦ ዘለና። ኣብቲ ወረቐት እንታይ እዩ ዝብል መሲልካ? እቲ ዝመፅእ ዘሎ ኣልበሺር ምስ ኣለይዎ ግዝያዊ መንግስቲ ተተኺሉ ንቕድሚት ክኸዱ ተተኮይኖም 2 ዓመት ናይቲኦም 2 ዓመት ናይቲኦም እያ መስለኒ፣ እታ 3 ዓመት 4 ዓመት ናይ ተመቃቂሎማ እታ ስልጣን። እቲ ዝመፅእ ዘሎ ሓድሽ መንግስቲ ንግዝያዊ መንግስቲ ዝበሃል እታ ሃገር ናብ ኤሌክሽን ከቕርባ፣ እቲ ፓርላማ ናቱ ከዓ ፓርላመንት ሓምዶክ ዘቆሞም ፓርላመንት ከዓ ቴክኖቅራጥ ክኾኑ ጥራሕ እዩ ዘለዎም። ቴክኖቅራጥ ማለት ዶክተር ተኮንካ ናይ ሕክምና ኣብ ሕክምና ጥራሕ ኢኻ ዓውዲ ትገብር። እቲ ሕጂ ናይ ሚኒስትሪ ጥዕና ተኮይኑ ሲ ዶክተር ክኸውን ጥራሕ እዩ ዘለዎ። እስኻ ወተሃደር ኮንካ ኣብኡ ክተገልግል ኣይትኽእልን ኢኻ። ናትካ ስራሕ ኣይኮነን። ወተሃደር ተኮንካ ውትህድርናካ፣ ናይ ፀዓት ተኮንካ ኣብ ፀዓትካ፣ ኩሉስ ነናቱ ክስታያት ሒዙ እዩ ዝኸይድ ነይሩ። እዚ ጥራሕ እዩ ክኸውን ዘሎ። እቲኦም ኣብ መሪሕነት ዝመፁ ከዓ ነቲ ግዝያዊ መንግስቲ ዝመርሕዎ ከዓ ካብ ዝኾነ ፖለቲካዊ ኣገባብ ክስታያት ዝረሓቁ ክኾኑ ኣለዎም እዩ ነይሩ እቲ ስምምዕ ኣብታ ወረቐት። ሕጂ እዚኣ ተፈሪሳ። ሓምዶክ እንታይ ገይሩ መሲልካ? ካብ ውድባት ኣምፂኡ እቶም ናቱ ኣማኸርቲ በዓል ያስር ዓርማን በዓል እዛ ጓል ሳዲግ ኣልማህዲ እዛ ሕዝበል ኡማ ዝነበረት ብዙሓት ሰባት የእትዩ ናብቲ ክስታያት ማለት እየ። ሕጂ እዚ እንታይ ገይሮም መሲልካ? ፖለቲካዊ ስምዒታት ስለ ዝነበሮም ሓምዶክ ኣብ ክንዲ እታ ሃገር ናብ ኤሌክሽን ከቕርባ ዝሕግዝዎ በቲ ፖለቲካዊ ናቶም ጥማሓት ናቶም ክስታያት ወሲዶሞ ማለት እዩ። ስሒቦማ ነታ ነገር። ሽዑ ከዓ ሕርያ ወተቕይር ዝበሃሉ ነይሮም፣ ፍሪደም ን ቸንጅ ዝበሃሉ ነታ ክስታያት ዝገብሩ። እዚኦም ከዓ ናቶም ከዓ እታ ሜዳ ሲ ሰላማዊ ሰልፊ ንሕና ኢና ወፂና፣ እስኻ ተዘይ እስኻ ምሳና ኣይነበርካን፣ ከምዛ ሕጂ ብደንበ ተቃውሞ ብገለ ግዜ ትሪኣ ነው። ከምኡታት ዓይነት ብዙሕ ነገራት ከዓ ነይርዎም እዚኦም እቲ በዓል ሓምዶክ ዘምፅዎ ወገናት ማለት እዩ። በታ ወረቐት ዘይምስምማዕ ብኣ ዘይምኻድ ዓብዪ ሃጓፍ ዓብዪ ፀገም ነይሩ። እዚ ከዓ እዩ ኣብዚ ደረጃ ኣውሪድዎም እየ ዝብል። ሓደ ካብቲ ብዙሕ እዚ እዩ ዝመስል ናይ ሱዳን ማለት እዩ። إذاعة إرينا، صوت مستقل لإريتريا. መሓመድ ሓወይ፣ I think ነዊሕ ግዜ ሒዘካ፣ ምናልባት ግን ሓንቲ ክሓተካ ዝደለኹ ሸፈፍ ኢልናያ ዝሓለፍና። ብዛዕባ እዚ ዶክተር ኣብይ ኣሕመድ ዓሊ ቀዳማይ ሚኒስተር ናይ ኢትዮጵያ ዝሃቦ ቃላትን ኣብዚ ዓንተቦይ ዘለዓልናዮ፣ ከምኡ እውን እንድሕር ኣብዚ መራኸቢ ብዙሃን ትሰምዖ ኣለኻ ኮይንካ ብዛዕባ ኤርትራውያን ከጋጥሞም ዝኽእል ሽግር ገለመለ ብፍላይ ኣብ ኣዲስ ኣበባ ምስቲ ኩሉ እቲ ነባሪ ናይ ኣዲስ ኣበባ ዘለዎ ሕርቕርቆት ምስቲ ምኽባር ናይቲ ናብራ ብሰንኪ ኤርትራውያን ተባሂሉ ኣብ ጉዳይ ናይ ኢትዮጵያ ኢዶም ዘእትዉ ዘለዉ ኤርትራውያን ተባሂሉ ሽግር ከጋጥም ከም ዝኽእል ናብኡታት ገጹ ዝኸይድ ዘሎ ዝንፋስ ይመስል። እንታይ ትዕዝብቲ ኣለካ ኣብዚ? Well፣ ብዙሕ ነገር ክንርኢ ኢና ሕጂ። ብፍላይ ኣብዚ ሕጂ ኣብዚ ቀረባ እዋን እዚ ኩነታት ሱዳን ምስ ሃደአ ማለት ብውሽጥን ብደገን ውሁድ ስራሕ ክስራሕ ይከኣል እዩ ኢለ ይኣምን። ኣብዞም ናይ ስደተኛታት ብዝምልከት ግን ብዙሕ ጸገማት ኣለዎም። መን እዩ ክፈትሖ ዝኽእል ተኢልካኒ፣ ንሕናን ንሕናን ጥራሕ ኢና። እቲ መንግስቲ ለዊሁ ምምሕያሻት ክገብር ገለ ንምነ፣ ይከኣል ድያ ኣይከኣልን ኣብ ኢድና ዘሎ ነገር ኣይኮነን፣ ኣብ ኢዱ ዘሎ እዩ። እታ ኩዕሾ ምስኡ እያ ዘላ። ተረዲካ? ንዕኦም ሕጂ ናብ ሳልሳይ ሃገር ክትወስዶም ይከኣል ድዩ ይከኣል እንተ ኢልካኒ፣ ዳርጋ እቲ ዞባ ብምልኡ ዳርጋ ጸገማት እዩ ዘለዎ፣ ኣዝዩ ከቢድ እዩ። ናብ ሳልሳይ ሃገር ንምኻድ ኣብ ዘለዎ ንምንባር ትሪኦ ኣለኻ። ተነጽሎ ካብቲ ሕብረተሰብ እቲ ይወርዶም ኣሎ። ሕጂ ኣብዚ እቲ ዝዓበየ ስራሕ ክሰርሕ ዝኽእል እቲ ኤምባሲ ኣብኡስ ናይ ስለያ መርበብ ናይ ስለያ ክስታት ሓበሬታ ምእካብ ዘይኮነሲ ነዞም ዜጋታቱ ነፍሲ ወከፍ ሃገር ትገብሮ ነገር ስለ ዝኾነ ነቶም ዜጋታቱ ክኣሊ፣ ነቶም ዜጋታቱ እንታይ ጸገምኩም ኢሉ ሽግሮም ክፈትሕ በዚ ኣጋጣሚ ይላቦ። ዋላ ሓንቲ ክንገብሮ ንኽእል ነገርስ የለን። ንሕና ክንገብራ ንኽእል እንታይ መሲልካ? ጻውዒት ንማሕበረሰብ ዓለም ትቐርብ፣ ብቐረባ ከዓ ትከታተሎ፣ እቲ ዓቕምኻ ከዓ ነቲ ትኽእሎ ሰብ ከዓ ትገብር። እዛ እያ እታ ናህና ዓባይ ስራሕ ክንሰርሓ ንኽእል ማለት እየ። ዝዓበየ ስራሕ ግን እዚኦም ሰባት እዚኦም ፖለቲከኛታት ኣይኮኑን። እዞም ሰባት እዚኦም ኣብኡ ዘለዉ ሲ ግንባር ከፊቶም ኣንጻሩ ኣይኮኑን ዝኸዱ ዘለዉ። ስለዚ ኩሉ ፖለቲከኛ ኣይኮነን። ኣብ ኤርትራ ዘሎ ሽግር ሲ ኩሉ ፖለቲከኛ ኣይኮነን። ግን ኩሉ ማሕመድ ሓወይ፣ እንድሕር ሶሪ ኣቋሪፀካ፣ ናብታ ፖይንት ናተይ ዝሓተትኳ እንዲ ክመፅእ ደልየ። እወ ኩሉ ሰብ ፖለቲከኛ ኣይኮነን። ገሊኡ ናብርኡ ከመሓይሽ ናብ ኢትዮጵያ ዝሰገረ፣ ኣብ ኣዲስ ኣበባ ዝነብር፣ ገሊኡ ጸገም ናይ ፖለቲካ ዘለዎ ከም ስደተኛ ኮይኑ ናብኡ ዝመፀ፣ ኣብ ፖለቲካ ወላ ሓንቲ ዘይሳተፍ ገለገለ ከዓ ክህልዉ ይኽእሉ እዮም። ሕጂ ናበይ ክመፀካ ደልየ፣ ኣብ ሓደ ዓዲ ሰላም ጸኒሑ ኩነታት ግልብጥ ክብል ከም ዝኽእል ስርኢና ኢና። ኣብቲ ምህዳን ነቶም ትግራዎት ጥራሕ ፈሊኻ ኣብ ምግፋፍን ምእሳርን፣ እዚ ንኸየጋጥም ናብ ኤርትራውያን ኣብዚ ሰዓት እዚ ሲ እንታይ ክግበር ኣለዎ ኢልካ ትሓስብ? እወ ሕጂ ኤርትራውያን ክትብል ከለኻ ሲ ንኩልና ዝምልከት ዋላ እቲ ውሽጢ ዘሎ ዋላ እቲ እወ እሳቶም ክፈልዩ ይክእሉን እዮም፣ ክፈልዩ ይክእሉን እዮም። ኖ ኖ፣ ኣባህላ እየ ክብለካ። ኤርትራውያን ክትብል ከለኻ ሲ እታ ሕቶ ብሮድ እንድያ። ንሕና ሕጂ ከም ኣነ ዘለኽዎ ከም ኤርትራ ሲ ኣብ ኤርትራ ዘሎ ምሕደራ ሲ ቁኑዕ ምሕደራ ኣይኮነን ዝብሉ ወገናት ክንገብሮ ንኽእል ነገር እዩ ኣነ ሕጂ ክዛረብ ዝኽእል ኣብቲ ስኻ ኣብቲ ንሕና ዘለናዮ። ፃውዒትና ናብ ማሕበረሰብ ዓለም ክነቕርብ ኢና። እሳ እታ ክንገብራ ንኽእል እታ ሜይን ፖይንት ኣብዛ ዘላታ ሰዓት። እቶም ዜጋታት ከዓ ኣብ ፍሉይ መዓስከር ሃልዩ ኣብቲ መዓስከር ክዕቀቡ ክኽእሉ ኣለዎም ንድሕነቶም ክብሉ ማለት እዩ። እቲ መንግስቲ ክገብሮ ዝግብኦ ነገር ከዓ ኣይፈልጦን ኣይኮነን። ኣትሊስት እቲ ኤምባሲ ኣብኡ ዘሎ ሲ ሽግር ናይቲ ኤርትራዊ ንምርኣይ እዞም ሰባት እዚኦም ከዓ ኣብኡ ከይዶም ክሓቱ ክኽእሉ ኣለዎም። ኣብቲ ናይ እንታይ ኢኻ ትብሎ ኣብዚ ናይ ስደተኛታት ኮፍ ክብሉ ወይ ኣብኡ ክኣትዉ ዘይክእሉ ተኮይኖም ኣብቲ ዘለዉ ዝኾነ ፀገም ከጋጥሞም ከሎ እቲ ኤምባሲ ሙሉእ ሓላፍነት ኣለዎ፣ ክሓተሎም ክኽእል ኣለዎ። ኤምባሲ ናይ ኤርትራ ብሕጊ ክትዛረብ ተኮይንካ መንግስቲ ኤርትራ ክሓተሎም ይግባእ። ኣብ ሊብያ ይሓተሎም ዶ ኣይሓተሎምን? ኣብ ሱዳን ይሓተሎም ዶ ኣይሓተሎምን? ዳስ ኣንፎርቹኔት። ግን እሳ እታ ቅንዕትስ እሳ እያ ማለት እየ። ኣይሓተሎምን እዩ። ሕጂ እታ ንሕና ክንገብራ ንኽእል ናብ ማሕበረሰብ ዓለም ፃውዒት ቢልካ ናብ ሳልሳይ ሃገር ክኸድሉ ዝኽእሉ ዋላ እቲ ዘለዎም ብውሑስ ኣገባብ ክነብሩ ድፍኢት ምፍጣር እቲ ናትና ፃዕሪ ይኸውን ማለት እዩ። ንሕና ክንገብሮ ንኽእል። ካብኡ ሓሊፉ ግን ኣብ ኢድና ዋላ ሓንቲ የለን። ሕጂ ብዚ ኮይነስ ከምዚ ክንገብር ኢና ከምዚ ክንገብር ኢና ተዳኢልካ ካብ ሓቅነት ዝረሓቐ ዘየለ ኣጉል ተስፋ ኢኻ ትህቦ ዘለኻ ነቲ ኣብኡ ዘሎ ክስታያት ማለት እየ። ብፖለቲካ ክዛረብ ተደኣ ኮይንካ ግን ካልእ እዩ። ብሰብኣውነት ክዛረብ ተኾንካ ከዓ ካልእ እዩ። ሕጂ ኢትዮጵያውያን ሲ ተጋሩ በሎም ኤርትራውያን በሎም ብሓፈሻስ ዋላቶም ተጋሩ ከማን ነቲ ብኡ ዘሎ ኤርትራዊ ሲ ኣጆኻ ክብልዎ ሲ ግድነት እዩ ኣብዚ ሰዓት እዚ። ተረዲካ? ግድን እዮም ክደናገፁ። ሓድሕዳዊ ኣብዚ ሕጂ ክትምፅእ ከለካ ንሕና ኤርትራ ትግራዋይ ዶ ገለ ኣይንበሃልን ኢና፣ ዳርጋ ተሓቋቆፍ ኢኻ ኣብ ስደት ስለ ዘለኻ ነው። ሕጂስ ከምኡ ዓይነት ነገራት ደኣ ርኢና ኢና ነቲ ዝመፅእ ዘሎ ነገራት ክንብድሆ ንኽእል። እሶም ዘጋጠሞም ሽግራት ምስኦም ኣሎና ክንብል፣ ንሕና ዘጋጥመና ሽግር ከዓ ንዓና ምሳና ኣለኹም ክብሉና ግዴታ፣ ሞራላዊ ግዴታ ኣለዎምን ኣለናን ኢለ ዝኣምን ማለት እየ። ሕጂ እታ ሓንቲ እታ ካቨሬጅ ዘላ እቶም ተጋሩ ዘለዉ ብከምኡ ይርኢና ድዮም ኣይርኢናን ካልእ ሕቶ ኮይኑ፣ እታ ክትግበር ዘለዋ እሶም እውን ብዓቕሞም ክተሓባበሩና ክኽእሉ ኣለዎም። እቲ ሕውነት ከዓ እሱ ተኮይኑ ካብኡ ዝዓቢ ነገር ከዓ የለን። ሓደ እቲ ኣምላኽ ዝፈትዎ እዩ፣ ካልኣይ ከዓ እቲ ሞራላዊ ግዴታ ከዓ እዩ መስለኒ ኣነ ማለት እዩ። እቲ ካልእ ማሕበረሰብ ዓለም ክገብሮ ዝኽእል ከዓ ከምታ ቀዲመ ዝገለፅኩዋ ፃውዒት ምቕራብ እዩ። ብፍላይ እቲ ሽግራት እንዳኸፍአ፣ ሕጂ ኣብ ኩሉ እንዲ ዘሎ ሽግር ግን እንዳኸፍአ እንዳበኣሰ ክመፅእ ክንርኢ ከለና ከምቲ ቅድሚ ሕጂ ንገብሮ እቲ ፃውዒትካ እንደገና ክስታየት ምግባር እዩ ማለት እዩ። So እሳ that's the only thing that we can do ኢለ ይኣምን ይግምት ከዓ ኣነ። ምናልባት ካልእ መንገዲ ተልዩ ከዓ ምስቶም ከምኡ ዓይነት ዓቕምን ክስታይን ዘለዎም ሰባት ከዓ ምስኦም ተዛቲኻ ከዓ ክግበር ከዓ ንሓስብ ማለት እየ። ያ። إذاعة إرينا، صوت مستقل لإريتريا. ክቡራት ተኸታተልቲ ድምፂ ራድዮ ኤረና፣ ምሳና ሓውና መሓመድ እስማዒል ካብ ኦክላንድ ካሊፎርኒያ እዩ ዘሎ። መሓመድ ሓወይ፣ ተን ክፈልጠን ዝደሊ ኩለን ተኩሰልካ እየ። ፍቓደኛ ኮይንካ ኣብዚ ድምፂ ራድዮ ኤረና መፂኻ ሙሉእ ዘይጉዱል መግለፂ ዝሃብካና ብጣዕሚ ዝሕጎስ። ብሽመይ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን ከዓ ከመስግነካ ፈቱ። ምናልባት ገለ ናብዚ ተኸታታሊ ድምፂ ራድዮ ኤረና ክመሓላለፍ ኣለዎ ትብሎ ተሎ፣ ገለ ዝረሳዕክዎ፣ እታ ማይክሮፎን ናባኻ ክገድፋ። ብወገነይ ወዲኤ ኣለኹ። Thank you so much. ያ ዮኒ፣ ኣነ ዝብሎ ብዙሕ የብለይን። እቲ ዝበሃል I hope ብፅሞና ተኸታቲሎም ምናልባት ካብቲ ኣብቲ ንእሽተይ ነገርሲ ኣቐሚጥና ክንከውን ተስፋ ይገብር። እቲ ዘለዎም ሕቶታት ብዓቕመይ ቁሩብ ተንክፍ ተንክፍ ኣቢለ ኣብ ገሊኡ in and out እየ ነይረ፣ ግን ንዐን ይቕረታ እናገበሩ፣ ካልእ እታ ሓንቲ ክብላ ዝደሊ እቶም ኤርትራውያን ኣብ ሱዳን ዘለዉ ናብ መዓስከራት ክምለሱ ብዝተኻእለ መጠን ተተኻኢሉ፣ ተዘይተኻኢሉ ዋላ ኣብተን ከባቢታት እተን ካልኦት ስቴታት ክኸዱ በዚ ኣጋጣሚ ይላቦ ማለት እዩ። እዚኣ ክብላ ዝደሊ። ካልእ ግን ምሕረት ንሃገርናን ህዝብናን የውርድ። ንዓኻ ከዓ ብጣዕሚ እየ ዘመስግን። ኤሬና ብሓፈሻ፣ ብፍላይ ከዓ ንዓኻ ዮኒ ሓወይ። Thank you so much. I really appreciate that.